ይካሎ፣ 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 ይካሎ። ሰናይ ገሬ ናምበር ዋን። ይካሎ ኩሉ ዝካሎ። ተኽሊኖ ተስፋይ ናምበር ቱ። እንታይ ጸገም ኣሎ? ሳሚ ክብሮም ናምበር ስሪ። ኣመልካዮም ኣቶም ሰለሎ። ሰላም፣ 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 ሰላም ኩልኩም። ድምፂ ለዛ ይፈስሕ ኣሎ። ሓይሊ መግዛእቲ። ጀንቤታ ደበሳይ ናምበር ፎር፣ ስዒድ ዑመር ናምበር ፋይቭ፣ ወዲ ዕርዲ ናምበር ሲክስ፣ ዓወት ንኤርትራ ናምበር ሰቨን፣ ሚሉ ኦሊ ናምበር ኤይት። ስምኦን ተስፋዝጊ ናምበር ናይን፣ ባህሪ ገረዝጊሄር ናምበር 10፣ ኣማኑኤል ገለታ፣ ናትናኤል ጁኒ፣ ሳቢ ሳቢና፣ ዳህላክ ህይወት በርሄ፣ ወልደገርግሽ ወልዱ፣ ተመስገን ተመስገን፣ ኤጌን ስዒድ ዑመር፣ ተስፋ ህይወት ኣውራ፣ ሕልናይ ውሽጢ ሕጂ፣ ህዝባዊ ግንባር ዋልታ እዩ። ክብሮም ምስጉን፣ ሪኮ ሃይለ፣ ሰነገሪ፣ ኣልማዝ ባሲሎስ፣ ማንቸ ጳውሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርኬሳ ዘንቆልቁል ንሩባ። ፈልከት ናረ ረኺበን ከበባ፣ እኩት በለን መሬት ምስ ተኸባ። መስቀል ገብሩ፣ ትርሓስ ታንኪ፣ ዓለባ፣ ኣስመራ ዓለመይ፣ ኣስመራ ኤረትርያ፣ ሳባና ሙቴ፣ ሙና ሙኒላቭ፣ ሲና ፊሊፕስ፣ ሰዋለ፣ ሓሰን ዑስማን፣ ሓይሊ መግዛእቲ፣ ሰመረ ግርማይ፣ ግደይ ገብረኪዳን፣ ሓለይቲ ገብረልኡል ማማ ሓለይቲ፣ ባና ናጽነት፣ በረኻት ኣስመሮም ኣሪሽ፣ ትርሓስ ታንኪ፣ ክብሮም ከሰተ፣ ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ካሕሳይ፣ ወዲ ሚለ፣ ሙሴ ኪዳነ፣ ኣፍዓበትና ናብ ባሕተን ኤሪትሪያን ኣብርሃም፣ ኣይረኸብኩን ስኢነ መሰታ። ሕረይቲ ዕቑባ ሚካኤል፣ ሰዋሪ፣ ሰዋሪ። ይከኣሎ ጽሒፍካያ ዛንታ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ። ኣሰገሸ፣ ኣሰገሸ። ንሒዝካዮም ስኢኖም ገባራይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ፣ ይከኣሎ። ከምዚ ሕጂ ደልዩ በጻሓይ፣ ይከኣሎ። ይከኣሎ። ድምፂ ደስታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣትኮ ጅግና፣ ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። Rai. Wow, schau mal, es gibt Leute, die essen einfach alles. Wieso essen sie nicht dich? Du bist der perfekte Snack. Ich? Du schmeckst doch besser. ምኽንያቱ ብኸምዚ ገይረ ከሰራስረኩም ሓንሳብ ምሽ ሓፍ ግን ኣብሎ እግሪ ሓፍ ምባል እየ ዝፈቱ። ኣነ እዚ ደሮና ዘይብሉ ገለ ሳዕስዒት ኣይመስለንን። ኣዝብል። ሕንክስ ሓውሲ ስሕትር ናይ ድሕሪት እግርኹም ገለ። ጓል ቀሺ። ጋቢ ጋቢ ኣብርሃም ኣውዓሎም ሕሩይ ዓወት ማእኸለ ተኪኤ ፍቓዱ ተስፋዝጊ ኣወል ሳህል ሳህል ተዓገስ በራኺ ዳክ ወዲ ኤሪ ኪስ ከተማና ዙላ ተስፋልደት ማእኸለ ኣታ ዝብልዎ ነዳታታ ከማንታ እታ። እዛ ዳኽማታ ዝሓልታ ተርኢ ኣለኹም ተሓቀይ። ሰሓብ እስከተ ሰድር። ሳሚ ክብሮም እንታይ እሞ ዘይተሐጉሰ ኢኻ ዘይርእየካ ዘለኹ ኣብዚ ጌርካ ስኢኻ ኣዝብል። ኣዝብል። ሕራይ፣ ሰላም ሰላም ሰላም። መደብና መደብ ደቂ ሓደ ልቢ፣ ምዑታት ደቂ ምዑታት፣ ከመይ ኣምሲኹም? ከምቲ ወትሩ ሰላምኩም ትብሉኒ ሓንቲ መዓልቲ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ እንተሎ ህዝብና ህዝቢ ኤርትራ እዩ። ንሰላም ዋጋ ዝኸፍል እውን ዋጋ ዝኸፍለላ እንተሎ ኣብ ዓለምና ኸኣ ህዝብና ህዝቢ ኤርትራ እዩ። ስለዚ ደለይቲ ሰላም ስለ ዝኾንኩም ሰላምኩም ትብሉ ኣይጠራጠርን። ሕራይ እምበኣር ናይ ሎሚ ምሸት ኣርእስትና ሕፅርን ፅፍፍን ዝበለ ናይ ሎሚ ንመምህር ዶ መምህር ትኾነሉ እዩ? መምህር ዶ መምህር ትኾነሉ ኢኻ? እስኪ ኣለኹም ዶ? ኣለኹም ዶ? ንመምህር ዶ መምህር ትኾነሉ ኢኻ? ንመምህርሲ መምህር ዶ ትኾነሉ ኢኻ እያ ትብል መስለኒ። ሎሚ ምሸት ቅልል ዝበለት እያ። ሓቀይ። ስለዚ እቲ ሃብታም ተመክሮ ንዓኹም ግድፊ እንታይ ገዲስና ኣነ። ስለዚ ሃይ በሉኒ፣ ሃይ ድበልኩምኒ እንተለኹም ከዓ ይርኢ። እንታይ ፀገም ኣሎ? ኦኬ። ሕራይ እምበኣር ሃይ ስጋዕ ትብሉኒ። ሕራይ። ኦኬይ። ክመታን ግዜ ክንቁጠብ። ወልደዝጊ ፍስሓጽዮን ባይሩ። ኣህለን ሄኖክ። መርሓባ ወልዳት። መርሓባ ኩልኩም ደቂ ኤረይ፣ ከመይ ተምስዩ? ዋላ ክንደይ ንኩሎም ደቂ ኤረይ ሰላም በለለይ። ኣብቲ ኣርእስትኻ ክኣቱ። ሕራይ፣ ወልካም ወልዳት። ገለ ገለ ሰባት ሕጂ ኣብ ዝረኣኽዎ እስኪ እታ ኣርእስቲ ትኾነሉ እያ ትብል ዘላ። መምህር ናይ ብላክቦርድ ናይ ሰሌዳ መስሎም ኣሎ። ንህዝቢ ኤርትራስ ናይ ሰላምሲ መምህር ዶ ክትኮን ኢኻ እያ ትብል ከም ዝርድኣኒ። ንህዝቢ ኤርትራሲ ወይ ንህዝባዊ ግንባርሲ ልዕሊ ዝኾነ ይኹን ደዋጾ፣ ልዕሊ ዝኾነ ይኹን ካብ መጀመርታ ጀሚሩ ንውሉድ ወለዶ ህዝብታት ኤርትራ ዝሓስብ ዓቢ መምህር፣ ልዕሊ እዚ ካልእ መምህር የለን እዩ፣ በቲ ኣገላልጻ ናተይ ማለት እዩ። ከምቲ ኣነ ተረዲኣ ዘለኹ ማለት እዩ። ሓደ ግን ኣብኡ ዝጽሕፍ ርእየ ኣለኹ እሞ፣ ምናልባሽ ንመምህር ዶ መምህር ትኾነ እንተ ኢልካ ወይ ንሱ ኣብኡ ዝጽሕፎ ዘሎ ብኸምኡ ይተረዳእዮ። ወላ ወዲ ካልእ ኹን ወላ ካልእ ኹን ሓደ መጀመርያ ከማን ዘይ ናይ ኤርትራውነት ወይ ከዓ ገለ ገለ ኣለዉ ድኹማት፣ ዋላ ከማን ሃገራውያን ዝመስሉ ድኹማት ከማን ኣለዉና። ብሓፈሻ ግን እዚኦም ከምዚኦም ዓይነት ዝብሉ ሰባት ግን እዚኦም ካብ ልኡኻት ናይ መለሊት ወይ ከዓ ናይ ህወሓት ወይ ወያኔ ዝዓይነቶም ኣተሓሳስባ መሬት ምጨነቖም ኣብ ከምዚ ወዲ ከምዚ ዝኣትዉ ዘለዉ ሰባት ኣነ ሓደ ካብዚ ዝረኣኽዎ ኣጋዝያን ገለ ዝብል ዝፀሓፎ ዝረኣኽዎ እዩ ማለት እዩ። ስለዚ እንታይ ንምባል እየ፣ ህዝቢ ኤርትራ ወይ ከዓ ህዝባዊ ግንባር ልዕሊ ዝኾነ ይኹን ካልኦት ወላ ይሃልዋ፣ ግን ልዕሊ ናይ ኩሉ መምህር መን እዩ እንተኢልካኒ፣ መምህር ባዕሉ ህዝባዊ ግንባር እዩ፣ ህዝቢ ኤርትራ እዩ ክብል ይኽእል ማለት እዩ። ወዲአ ኣለኹ ሄኖክ ሓወይ። ታንክ ዩ ወልደዝጊ ፍስሓጽዮን ባይሩ፣ የመስግነካ ብስመይን ብስም መደብ ደቂ ሓደ ልብን። ታንክ ዩ። ኦኬ። ሕራይ፣ ሕራይ፣ ራህዋ ቀሺ። ኣየየየየየ። ሄሎ ጓል ቀሺ። ከመይ ሄኖክ፣ ደሓን ዶ? ሰላም እዩ፣ ሰላም፣ ሰላም። ደሓን ዲኺ? ደሓን ኢና፣ ግርም። ግርም፣ እንኳዕ ደሓን መጻኺ። ደሓን ሃቦም፣ ከመይ ኣምሲኹም? ጽቡቕ፣ ጽቡቕ። እሞ ንመምህርሲ እያ ትብል ኣርእስትና፣ መምህር ዶ ትኾነሉ ኢኻ እያ ትብል ዘላ። እዋ፣ እወ፣ ዘይትሓፍር ተኾይንካ ዳ እወ ትኾነሉ፣ ድሕር ደይሕንኸካ ኮይኑ። ምኽንያቱ ሲ ንርእዮ እንዲና ዘለና፣ እንታይ ይበሃል መሲሉካ? እቲ ኩቦ ጠሓለ፣ እቲ እምኒ ኣንጽበልበለ ኢሎምኻ። ኩቦ ጥሒሉ፣ እቲ እምኒ ኸዓ ብላዕሊ ጸብለል ኢሉ። ሕጂ ሲ ጉድ ኢና ንርኢ ዘለና። ምኽንያቱ ንህዝባዊ ግንባርን ንህዝቢ ኤርትራን እቲ ብኹሉ ዝተፈተነ ዝተሳሕለ መምህር ናይ ኣፍሪቃ፣ መምህር ናይ ዓለም ጠፊእዎም ከ ኣይኮነን። ሕጂ እቲ መምህር ከምኡ እንተኢልና ከዓኒ ዕድል ንህቦም ኣለና፣ ፎርሳ ንህቦም ኣለና። ምኽንያቱ ከርስሕዎ፣ ከበላሽዎ ደልዮም እዮም እምበር፣ ስጋዕ ክንደይ በሊሕን መስተውዓልን መምህር ናይ ዓለም ምዃኑ ህዝቢ ኤርትራን ህዝባዊ ግንባርን፣ ህዝባዊ ግንባር ሲ ኣብ በረኻ ከሎ እዩ መንግስቲ፣ መንግስትነት እኮ ሒዙ ኣትዩ ካብ በረኻ ክኣቱ ከሎ ሄኖክ። ንብረት እዩ ዘይነበሮ፣ ሙሉእ ንብረት እምበር፣ ኦቲ ቅርፂ ናይ መንግስትን ኦቲ ፍልጠትን ኦቲ ብልሓትን ተሳሒሉ እዩ ኣትዩ። ባዕሉ እቲ መስርሕ ስሒልዎ እቲ ቃልሲ ብነብሱ ኣብ ምሁር እዩ ትውድብ። ኣብ ሰውራ ከለና ኢና ልቢ ጠቢሕና፣ ከም ታሪክ ደይተረአ ማለት እዩ። እዚ ኣብ መዝገብ ኣሎ። ብቅዲ ኩናት ድዩ? ብቅዲ ሕክምና ድዩ? ብቅዲ ኣፈታትሓ ግርጭት ድዩ? ምክንያቱ መምህራን ምኳንና ብኸመይ ኢኻ? ረፈረንደም ኣብ 81 እዩ ንሃና ተኣዊጁ። ኣብቲ ተንጠልጢልናሉ ነበርና ድሮ ሻድሻይ ወራር፣ ሻድሻይ ወራር 82፣ 81 ረፈረንደም ኣዊጁ ውድብና። እዚ ሲ መምህርን ፈረቓን ከሎ ሕጂ ከዓ እንታይ ኣሎ መሲልኳ? ደይተሓንኽ ጓልሲ ነዲኣ ሕርሲ ትምህራ፣ ነታ ዝሓረሰታስ ባዕላ ሕርሲ ትምህራ። ምክንያቱ ስለዘይሕነኻ እምበር ንሳ ወሊዳታ። ሕጂ ኸ ነቲ ውድብና፣ ነቲ ህዝባዊ ግንባር፣ ነቲ ህዝቢ ኤርትራ፣ ታሪክ ዘለዎ መጀመርታ ናጽነት ሲ ኮኸብ ኣፍሪቃ መጺኡ ኣሎ ተባሂሉ እዩ ህዝባዊ ግንባር። ኣብ ኢትዮጵያ ክኣቱ ከሎ ህዝባዊ ግንባር ሲ ንኢትዮጵያ ክገዝእ ሲ ሙሉእ ሓይሊ ነይርዎ ዝነግረካ። ሙሉእ ስልጣን ነይርዎ እዩ። ናይ ምግዛእኒ፣ ናይ ሃራስን፣ ናይ ህርፋኒ፣ ናይ ምሕዋስን ናይ ምድማርን ስለ ዘይነበሮ ግን ከመይ ገይሮም እታ ቁልፎም ከም ዝቆርፍዋ፣ እታ ስረ ከመይ ኢላ ከም ትኽደን ኣብ ቤት ጽሕፈት ኮፍ ኢልካ፣ ኩርሲ ቤና ኣቢልካ ኮፍ ትብላ፣ መጽሓፍ ከመይ ጌርካ ከም ትሕዛ እናመሃረ ኣብታ ኩርሲ ኮፍ ኣቢልዎም። ብዘይ ቃል ዓለም እዩ። ኣስሪኦም ስጋብ ሕጂ ቁልፊ ገይሮም ኣይዓጠቕዋን ክነግረካ ወያነ። ዘባል እያ እታ ቁልፎ። ንሳ ጥራሕ ኣይኮነን። እታ ጣውላ፣ እታ ኩርሲ ከመይ ኢልካ ኮፍ ትበሃል ከማን ኣይፈልጥዋን እዮም ነይሮም። ቤት ጽሕፈቶም ሪኢኻ፣ ኣብታ ቤት ጽሕፈቶም ኣብኡ እዮም ሓዊ ዝኣጉዱ ነይሮም መጀመርታ። ኣብቲ መንግስታዊ። ነዚኦም እንዲዮም ሕጂ መምህር ኢልና ክንዛረብ ክንገዝኦም ኣብታ ሰዓት እቲኣ ካብ ሙሉእ ስልጣን እዩ ነይርዎ ሻዕብያ። ግን ኣመሓይሹ ንሙሉእ ብሄር ናይ ኢትዮጵያ እናመሃረ ኣብ ሓንቲ ከይትመቓቐል ንኢትዮጵያ፣ ኤርትራ ከኣ ናይ ርእሳ ዝኸኣለት ሓንቲ ምዕብልትን ዲሞክራሲያዊት ሃገርን ንኽትከውን ከኣ ብረፈረንደም፣ ብስሬ እናረጋግጽና ከለና ከኣ ብረፈረንደም ብህዝቡ በቶም ዝወለድዎ እወ ንናጽነት ኢሉ ምእንቲ ክምቁረሉ፣ ጸብሒ ምስ ሰራሕካ ጨው ትሕር ደይተኻሉ ስለ ዘይጥዑም፣ ጨው ክኣትዎ ምእንቲ ረፈረንደምና ጌርና ንዓለም ከኣ ንዕበል ንፈርም እንተበልና ከኣ ኣብያትና ምፍራም ክትፍርሙ ኢኹም ኢልዎም። ፈሪሞም ከኣ ድሮ ረፈረንደም ባንዴራ ክትቀል ከላ እዮም ፈሪመናልና። ኣብየን እየን ነይረን። ንሱ ጥራሕ ኣይኮነን። ህዝባዊ ግንባር ገስጋሲ ምሁር ናይ ዓለም መምህር ምዃኑ ከኣኒ ኣብቲ በረኻ ከሎ ኣብ መንግስቲ ከሎ ስለ ዝነበረ ከኣ ከመይ ገይሩ ንምሩኻቱን ከመይ ገይሩ እሕዞም ነይሩ ምስ ዓለም ከይተረፈ ላልዩ ከኣኒ ኣብ ከምዚ ከኣ ኣብፂሕዎም። እዚ መምህርን ፈረቓን መምህር ጥራሕ ኣይኮነን ህዝባዊ ግንባር ክነግረካ ናይ ባዕሉ ህያብ ትውህቦ ዘለዎ እዩ ህዝባዊ ግንባር ንህዝቢ ኤርትራ። ምክንያቱ ንባዕሉ እቲ መግዛእቲ መሂርዎ እዩ፣ ዕረ ጥዒምዎ እዩ፣ ተፈቲኑ እዩ። ንሱ ጥራሕ ኣይኮነን ከኣኒ፣ ንሱ ጥራሕ ኣይኮነን። እቲ ትማል ተወለደ ቆልዓ ጥራሕ እንኮላ እዩ መምህር ናይ ህዝቢ ኤርትራ። ንመምህር ከዓ መምህር ኣይትኾነሉን ኢኻ፣ ድሕር ዘይትሓንኽ ኮይንካ ግን ነብስኻ ዘይትርእያ ሪኢኻ ሰበይቶም ዝፈትሑ ኣብታ ገዞም ደየመሓደሩ ብዛዕባ ህዝባዊ ግንባር ንህዝቢ ኤርትራ ንዛረቡ። ጥዑይ ሰብ ሰበይቱን ደቁን ደምህር፣ ደቁ ደምህር ሰበይቱ ብግቡእ ድሕዝ እኮ ኣብ ከምዚ ይውዕል ንክነግረካ። መኣዝኑ ዝጠፍኦ እዩ ከምዚ ዝገብር ዝውዕል ዘሎ። እንተ ኣቲኻ ኣብቲ ውሽጢ ገዞም ፋሕፋሕ ዝበለ ኣብ ደገ ኣብ ብራንዳ ዝሓድር እዮም እዞም ከምኡ ዝገብሩ ዘለዉ። እምበር ኣብ ዓራት ምስ ሰበይቱ ዝሓድር ብስነ ስርዓት ደቁ ዘምህር ማኪና ገይሩ ቤት ትምህርቲ ዘብፅሕ ከምዚ ገይሩ ንህዝባዊ ግንባር ዘኽፍእን ወይ ንህዝቢ ኤርትራ ክፉእ ዝምነን የለን። ሕጂ ይኣኽሎ ከዓ። ሕራይ፣ ሕራይ ኣዝየ እየ የመስግነኪ ጓል ቀሺ። ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ንብፅሓኺ። የቐንየለይ። Thank you. ሽኩራን። ዓፍዋን፣ ዓፍዋን። ሕራይ። ኦኬ። ኦኬ። ቴድሮስ፣ ቴድሮስ ሃብተጽዮን፣ long time. ሄሎ ቴዲ። መርሓባ ሄኖካ። ኣታ ኣለኻ ዲኻ? ሰላም፣ ሰላም፣ ሰላም። ቁሩብ ቢዚ ኮይና። ከመይ ቀኒኹም? ሰላም እዩ፣ ሰላም ቴዲ። ደሓን ዲኻ? ደሓን ዶ? እስኪ ቁሩብ ኣብርህ እስኪ ብለለይ እታ ኣርእስቲ ሲ። እዚኣ እንታይ እያ ትብል መስለካ? ንመምህር ዶ መምህር ትኾነሉ ኢኻ እያ ትብል። ምናልባት ኣብ ናይ ፖለቲካ ዝተኣሳሰረት እያ፣ ምስዚ ናትና ናይ ጎረባብትና ይኹን ናይ ብሓፂሩ። እዋ። ሕጂ እሞ ደሓን ንኩሎም እቶም ኣብ ኦንላይን ዘለዉ ሰላም በለለይ እሞ ሄኖክ ሓወይ መጀመርያ። ሓራይ ሰላምታኻ ጣዕም ይብሉኻ ኣለዉ። ዕድል ተሂብካ ንቁሩብ ክልተ ሰለስተ ደቂቕ ቁሩብ ኣስፍሕ ከብላ ደልየ ነይረ። ወልካም፣ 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 ወልካም። ደሓረይቲ መምህርሲ መን እዩ መምህር ክንሪኣ እንዲና። ሕጂ ኣነ እንታይ ክብል እደሊ፣ ስማዕ ኣለኹ ምሽ? እወ፣ ስማዕ ኣለኻ፣ ቀጽል። ብዝኾነ እዛ ቅድመይ ክትዛረብ ዝጸንሐት ሓንቲ ዓባይ ነጥቢ ልዒላ ነይራ። ንሳ ህዝባዊ ግንባር መንግስቲ ኮይኑ እዩ ኣትዩ ትብላ ዓባይ ነጥቢ እያ። ንሳ ከነስምረላ እዩ ዝግባኣና መጀመርያ። ህዝባዊ ግንባር መንግስቲ ኮይኑ እዩ ኣትዩ። ሚኒስትር ሕርሻ ኣብ ሜዳ ነይሩ እዩ። ሚኒስትር ጥዕና ኣብ ሜዳ ነይሩ እዩ። ዞባዊ ምምሕዳር እንዳ ጀማሂር ዝበሃል ነበረ ኣብ ሜዳ ነይሩ እዩ። ዘይነበረ ኣይነበረ። ሕጂ ራእይ ናይቲ ግንባር እዩ ዘርእየካ። ዋላ ኣብ 78 ህዝባዊ ግንባር ንምዝላዕ ክምለስ እንከሎሲ ተመሊሱ ናበይ ክበጽሕ ከም ዝኽእል ኩሉ ኮማዊ ሰረታት ሒዙ፣ ትካላዊ ሰረታት ሒዙ እዩ ህዝባዊ ግንባር ቃልሱ ጀሚርዎ። እቲ ትኽክለኛ ሰውራ ዝበሃል ኣብ ኣፍሪቃ ወይ ከዓ ኣብ ዓለም ኣሎ ዝበሃል ነገራት እንድሕር ኮይኑ ናይ ህዝባዊ ግንባር ሰውራ፣ ካልእ ሰውራ የለን። እዞም ጎረቤትና ሰውራ ኣይገበሩን። ናታቶም ሰውራ ኣይኮነን። ተረዲእካኒ? ህዝባዊ ግንባር ግን ዋላ ኣብታ ናይ ፕሬሲደንት ኢሳያስ ኣብ 78 ኣብ ምዝላቕ ዝገልጻ፣ ተደፊእና እሞ ናበይና ክንከይድ ኢሉ ዝገልጻ፣ መጨረሽኡ ንዓና ስዕረና ሰብ የለን። ስለዚ ምስዚ ዘሎ ኩነታት ከማን ሕጂ ኢንፋክት ምስዚ ናይ ሓድሽ ነገራት ገለ ዝመጽእ ዘሎ ነገራት ምስኡ ኣተኣሳሲረ ክገልጾ ስለ ዝደለኹ እየ። ወልካም፣ ቅድም ወልካም። ህዝባዊ ግንባር ካብ 78 ኣዝሊቑ መዓስ እዩ ጸረ መጥቃዕቲ ጀሚሩ ህዝባዊ ግንባር? ድሕሪ 10 ዓመት ኣብ ናይ ናደው ማለት እዩ። ምስዚ ሕጂ ዘለና ኩነታት ክንሪኦ እንከለና ድማ ልዕሊ 16 ዓመት ሙሉእ እዩ ህዝባዊ ግንባር በሎ ህግደፍ በሎ ህዝቢ ኤርትራ ካብ መስመሩ ንየማን ከይበለ ንጸጋም ከይበለ ናቱ ውጽኢት እዩ እዚ ሕጂ ናይ ጎረባብትና ንሪኦ ዘለና። ካልእ ወላ ሓንቲ ይብሉን። ህዝብን መንግስትን ኤርትራ ኣብ መትከሉ ጸኒዑ መስመሩ ስለ ዝሓዘ፣ ግን ነዚ ክብል እንከለኹ ብገንዘብ ክትመን ዘይክእል ህዝቢ ኤርትራን ህዝቢ ኤርትራ ከፊሉሉ እዩ። ስለዚ ሓበን ናይ ህዝቢ ኤርትራ እዩ። ዳሕራይ ኣብዚኣ ዝኾነ ይኹን ሰብ ክርዳእ ዘለዎ ነገራት ምዕራባውያን ይኹና ገለ ይኹና ኩሉ ግዜ ብዋጋ ኤርትራ እዩ። እዚ ሕጂ ናይ ሰላም ገለ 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 ዝበሃል ዘሎ ኢትዮጵያ ተቐቢላቶ ብዘይ ቅድመ ኩነታት ገለ መለ፣ ቀዳማይ ነገር ክንርድኦ ዘለና ሓደ ጽንዓት መንግስቲ፣ ጽንዓት ህዝቢ ኤርትራን ሓያል መሪሕነቱን እዩ። ዳሕራይ ግን ንኢትዮጵያ ንምድሓን ኢልካ ብዋጋ ኤርትራ ዝግበር ዘሎ ነገራት ኩሉ ሰብ እዚ ከስምረሉ ኣለዎ። ኣሜሪካ ፈታዊትና ኮይና ኣይትፈልጥን እያ። ምዕራባውያን ፈተውትና ኮይኖም ኣይፈልጡን እዮም። ኢትዮጵያ ትፈርሶም ኣላ፣ ግን ብዋጋ ኤርትራ እዩ ሕጂ ዝግበር ዘሎ ነገራት። እዚ ማንም ሰብ ፖለቲካ ክፈልጥ እየ ዝብል ሰብ ወይ ከዓ ካልእ ከንብብ እየ ዝብል ሰብ እንድሕር ኮይኑ ነዚ ይርኣዮ። ንሕና 16 ዓመት ሙሉእ ንብሎ ዝነበርና ነገራት ተፈሪዱ ኣሎ። ንዑ ተቐበልዎ። ንዑ ተቐቢልኩም ድማ ብሰላም ንንበር እዩ ነይሩ እቲ ዘረባ። ሕጂ ስለምንታይ መፅዩ እዚ ጉዳይ? ስለምንታይ ሃንደበት መፅዩ? ስለምንታይ ሃንደበት ተቐቢሎሞ? ኢትዮጵያ ፈሪሳ። ካልእ ምስጢር እኮ የብሉን። ኢትዮጵያ ከይትፈርሶም ዝደልዩ ከዓ ምዕራባውያን እዮም። ግን ኩሉ ብዋጋ ኤርትራ እዩ። ትማሊ ትማሊ ክንውፃዕ ከለና ብምዕራባውያን ብዋጋና እዩ ነይሩ። ብዋጋ ህዝብን መንግስትን ኤርትራ እዩ ነይሩ ትማሊ ወፃዕ ናይ ህዝቢ ኤርትራ። ሕጂ ድማ ንኢትዮጵያ ንምድሓን ዝግበር ብዋጋ ኤርትራ። ስለዚ ዝኾነ ይኹን ሰብ ሓደ ነገር ኣብዚኣ ከስምረላ ዘለዎ ነገራት፣ ህዝቢ ኤርትራ ን16 ዓመት ኣይ ሰላም ኣይ ኲናት ክትኣምኖ ብዘጸግም ነገራት ከፊሉሉ እዩ። ዘይጠቐስናዮም ገለገለ ወራራት ነይሮም ዝተዘረበሎም ነገራት ክኸውን ይኽእል፣ ግን ለይትን መዓልትን ረሳሕ ወያነ ኣብ ድፍዓት ቀጻሊ ኲናት እንዳገበረ ስጋብ ሕጂ ኣሕዋትና ኣብ ጎዳጉዲ እንታይ ክሕልዉ ኮፍ ኢሎም? ብሜድያታት ዘይግለጽ ኲናት ነይሩ እዩ። 16 ዓመት ምሉእ እዩ ኲናት ነይሩ። ግን ኣብዚኣ ኣጠቓሊለ ክብላ ዝደሊ መጀመርያ እንታይ እየ ክብል ዝደሊ፣ እዚ ብኢትዮጵያ ተቐቢላቶ ኣይተቐበለቶ ኣሎ ገለመለ ኣይኮነን ቀዳማይ መሰረታዊ ነገር። ጽንዓት ህዝቢ ኤርትራን ምስ ሓያል መሪሕነቱን ዝረጋገጹ ሓቂ እዩ። ዝኾነ ኤርትራዊ ኣብዚ ክረግጽ ዘለዎ። እዚ ጽንዓት ንኢትዮጵያ ጥራይ ዘይኮነ ስዒሩ ንዓለም ስዒርዋ እዩ ሕጂ። ስለዚ ሕጂ ኣብዚ ዝኸይድ ዘሎ ነገራት ኢትዮጵያ ከይትፈርስ ተባሂሉ፣ እዚ ሪል እየ ዝብለካ ዘለኹ፣ እዚ እዩ ሓቂ። ኢትዮጵያ ንኸይትፈርስ ተባሂሉ፣ ኢትዮጵያ ኣብ ዝተፈላለየ ነገራት ምናልባት እንተ ደኣ ንነገራት ኩሉ ግዜ ንሕና እንታይ ፀገም ዘለና ሄኖክ መሲልካ፣ መምስ ዝመፁ ሓደሽቲ ነገራት ርኢና ንኸይድ ስለ ዝኾንና እዩ ፀገምና። ምልስ ኢልና ናይ ስብሓት ኤፍሬም ሓሙሽተ ሲናሪዮታት ዘቐመጦም ነይሩ እዩ። ንዕኡ ዘይንሰምዕ። ምክንያቱ ኢትዮጵያ ሙቭ ዝገብር ዘሎ ግራውንድ እዩ ዝብለካ ስብሓት ኤፍሬም። ሓሙሽተ ሲናሪዮታት ኣቢሉ ነይሩ። ኢትዮጵያ ምናልባት ኣብ ነንሕድሕደን ዝዋግኣ ዓድታት ክትኣቱ ትኽእል ትኸውን እያ። ኢትዮጵያ ምናልባት ኣብ ውሽጢ፣ ኣብ ማእከል ደኺማ ኣብ ጫፋ ክትሕይል ትኸውን እያ ይብል ካልኣይ ሲናሪዮ። እቲ ሳልሳይ ሲናሪዮ ኢትዮጵያ ምናልባት ምስ ኤርትራ እንተ ተዓሪቓ ጥራይ እያ ኢትዮጵያ ክትከውን ትኽእል ዝብል ራብዓይ ሲናሪዮ ነይሩ። እቲ ሓምሻይ ሲናሪዮ ምናልባት ኢትዮጵያ ሓደ ሓያል እንድሕር መፂኡ ክድሕን ትኽእል ትኸውን። ምክንያቱ 27 ዓመት ናይ ዘርኢ ፖለቲካ ዘርእዎ ነዊሑ ሓፂሩ ንኢትዮጵያ ክብትና ምዃኑ ፍሉጥ እዩ። እዚ ከይደቀስካ ትሓልም ሕልሚ እዩ። ስለዚ ዝኾነ ይኹን ሰብ ካብዚ ንኣብነት ናይ ሰላም ነገራት ዝመፅእ ኣሎ ንበሎ፣ ፅቡቕ። ንሕና ግን መጀመርያ እንታይ ኢና ክንርኢ ዘለና? ንሕና እንታይ ኢና ሓሊፍና? ህዝብን መንግስትን ኤርትራ እንታይ እዩ ሓሊፉ? ንሰላም ክብህግ፣ ንሰላም ክልምን 16 ዓመት ሙሉእ ሓሊፉ። ሰላም መን ዝፀልኦ? ዝፀልኦ ሰብ የለን። ሓሙሽተ ነጥቢ ቀምጡልካ፣ 10 ነጥቢ ስጋብ ዝደልዎም፣ ኤርትራ ስጋብ ትዓንወሎም፣ ኤርትራ ስጋብ ትጠፍኣሎም፣ ኣብ ርእሲ ርእሲ ሳንክሽን፣ ኣብ ርእሲ ርእሲ እዚ ናይ ሂውማን ራይት ካብ ዓለም ነፂልካ ሓንቲ ዘይትጠቅም ፌይልድ ዝኾነት ኔሽን ኤርትራ፣ እዚ እዩ ሕልሞም ነይሩ። ኤርትራዊ ረሳዓይ ክኸውን የብሉን። ስለዚ ነዚ ኩሉ እዚ ግን ተፃዊሩ መንግስትን ህዝብን ኤርትራ ዝኽፈል ከፊሉ የለን። ብስደት ተሰዲዱ፣ ኩሉ ነገራት ዓይነት ሓሊፉ ኣብ ዝበፅሐ። ስለዚ ከም ቀዳማይ ነገር ኩሉ ግዜ ክንሪኦ ዘለና እቲ ፅንዓት ህዝቢ ኤርትራን ምስ ሓያል መሪሕነቱን ካብቲ ነቕ ዘይግበር። ብድሕሪኡ እንተመፅዩ ፅቡቕ። ትማሊ ትማሊ እኮ ኩሉ ብየማንን ብፀጋምን ክንውቃዕ ከለና ከማን ሃገር ዘየሕሊፍና ዘይሃብና፣ ሃገር ዘየሸጥና፣ እፍሊ ተቋመርቲ፣ እፍሊ ሽንፍላታት፣ ኢሳያስ ሃገር ሸይጥዋ፣ ህግደፍ ሃገር ሸይጥዋ ኩና ትማሊ ዘይገበርያስ ሕጂ ን16 ዓመት ሙሉእ ዝተሳቐናሉ እሞ ሕጂ እዛ ጎረቤትና ዓነውነው ኣብ ዝበለትሉ እዋን ሕጂ ክንገብሮ የዋሃት። ስለዚ ኣብዚ ናይ ሰላም መስርሕ ኩሉ ተጠቃማይ፣ ኣብዚ ናይ ሰላም መስርሕ ዝወፅእ ዝእለ እንተኮይኑ ግን ሽንፍላ ጥራይ እያ ተጠቃሚ። ካብዚ ናይ ሰላም መስርሕ እቲ ትማሊ ትማሊ ንሃገሩ ኣሕሊፉ ዝቋመር ዝነበረ፣ እቲ ትማሊ ትማሊ ምስቶም ሰሓርቲ መቃብር ሰማእታቱ ኮይኑ ዝቋመር ዝነበረ ኤርትራዊ ድዩ ዋላ ተወልጀ ድዩ? እዚ እዩ ካብ መስርሕ ወፂኡ። ኣብ ሶሻል ሜድያ ሕጂ ኩሉ ንኩሉ ዕግርግር ዝብልዎ ዘለዉ፣ ንኣብነት ሓንቲ ኤግዛምፕል ክነግረካ። ትስማዕ ኣለኹ ድየ? እወ፣ ስማዕ ኣለኻ። ኢሳያስ ምስ ኣሜሪካ ተረዳዲኡስ ን90 ዓመት ይብሉካ ኣለዉ። ሕጂ ን90 ዓመት ንዓሰብ ሒዝዋ። ዋ። ኣሜሪካ መዓዝ እዮም ፈተውትና ኮይኖም? ንኣሜሪካ እኮ ሰለስተ ግዜ ናብ ዓለም ስዒርና፣ ኣብዚ ዕድሜና ስዒርና። ንኸደምቶምን ኣኸደምትን ሰለስተ ግዜ እዮም ተንበርኪኾም ኣሜሪካ። ናጽነትና ኣይተቐበልዎን። ብሓያል መስዋእቲ ናይ ህዝቢ ኤርትራ ናጽነት ተረጋጊጹ። ብኡ ኸኣ ብረፈረንደም ከኣ ተዛዚሙ። ኲናት ኣምጺኦም ምስ ኢትዮጵያ፣ ንሳቶም ዝመርሕዎ ኲናት እዩ ነይሩ፣ ምስ ወያነ ዝገበርናዮ ኲናት። ካልእ እኮ ኣይነበሮን። ናይ ራዳራት ኣይትበል፣ ናይ ስለያታት ኣይትበል፣ ገለ ኣይትበል፣ ኣንጻር ህዝቢ ኤርትራ ዝዓጠቑ እዮም። ድሕሪ 16 ዓመት ከኣ ህዝቢ ኤርትራ ሳላ ጽንዓቱ፣ ሳላ ሓያል መሪሕነቱ ኣብዚ ኸኣ በጺሕና ኣለና። ስለዚ እንታይ ክብል ስለ ዝደለኹ እየ፣ እቲ ሓያል መምህር፣ መምህር ዘይኮነሲ እንታይ ኢና እሞ ክንብሎ? መምህር ደኣ ውሒድካሉ እኮ ህዝባዊ ግንባር ኣካይዱ። ውሒድካሉ። መምህር ከመይ ጌርና? መምህርሲ ንኹሉ እንዲ ዘጠቓልል፣ ሃካይ መምህር ኣሎ፣ ንፉዕ መምህር ኣሎ፣ ገለ ኣሎ። እቲ መምህር ከም ክስታይ እንዲኻ ትብሎ፣ ኣነ ቃላት ብእውነት ቃላት ዝበሃል የብለይን። ግን እንታይ ክብል እደሊ፣ ዝኾነ ይኹን ኤርትራዊ ኣብቲ ትማሊ ትማሊ ዘሕለፍናዮ ነገራት ካብኡ ጥራይ ክብገስ ክኽእል ኣለዎ። ንሕና 2009 ዓመተ ምህረት ኢና ፌይልድ ኔሽን ተባሂልና። ብሓጺሩ 2009 ዓመተ ምህረት መለስ ኖ ካብ ኤርትራ ትጥቀምሲ እቲ ባሕሮም ገመል ኣስቲሉ ንጅቡቲ ምኽፋል ይሕሸና እዩ። ጽቡቕ። ሕራይ ኪድ ባዕሎም እዮም ባይኮት ገይሮሞ ወደባትና ምጥቃም። እምበር ነጻ እዩ ነይርዎም። ካብ ብነጻ ምጥቃም ብጅቡቲ ከፊሎም ክጥቀሙ መሪጾም። ደሓን ጽቡቕ። ብድሕሪኡ ለቓቒብካ ለቓቒብካ ኣብ 2009 እዚ ዘይበሃል ሳንክሽን ኣብ ልዕሊ ኤርትራ መጺኡ። እሱ ጥራይ ኣይኮነን። እቲ ሳንክሽን ከም ዝፈልጦ እዩ። ምስ IMF ዘለካ ናይ ኢንተርናሽናል ሞነተሪ ፋንድ ዝበሃል፣ ምስ ወርልድ ባንክ ዘለዎ ዝምድና ናይ ኤርትራ ኩሉ በቲኾም። ኤርትራ ዋላ እዚ ናይ ብሻ ናይ ዕደና ከተውፅእ እንከላ ንIMF ሓቲታ እያ ትብል። ለቃሕ IMF ኣብዩ፣ ንወርልድ ባንክ ሓቲታ እያ፣ ወርልድ ባንክ ኣብዩ። መጨረሽኡ መን እዩ ሕራይ? ጀርመን። ጀርመን ሕራይ ምስ በሉ ኣብታ ናይ መጨረሻ ሰዓት ከዓ ንጀርመን ከዓ በትን በትን ሓባቢሎም ከዓ ንጀርመን ከዓ ኢዳ ከም ትስሕብ ገይሮም። መንግስቲ ኤርትራ ተን ዝርከበን ለቃሕ ዝረኸቦ ካብ መንግስቲ ቻይና። ነዛ ናይ ብሻ ክትጅመር ከላ ብፅፍርና ኢልና ጀምርና እዮም ማለት። እዚ ሕጂ እቲ ዝገጥመካ ብኩናት ጥራይ ኣይኮነን፣ ብካልእ ብቁጠባ ናይ ትበል ብገለ ትበል ንኤርትራ ካብ ዓለም ትንፅላ ኣብ ልዕሊ ህዝብን መንግስትን ኤርትራ እዚ ረሳሕ ወያነ ብዓለገ ደይገበሮ ምስ ኣዳኸርቱ ምስ ኣኸደምቱ ደይገበርዎ ነገራት። ነዚ ኩሉ ዝርኢ ከዓ ሕጂ ህዝብን መንግስትን ኤርትራ ፅንዓቱ፣ እቲ መንግስቲ መምህር፣ እቲ ህዝቢ ተምሃራይ ክንብሎ ኣይንኽእልና። እቲ ህዝቢ ንባዕሉ መምህር ነዚ ኩሉ ዝሓሊፉ ኣብዚ በፂሕና ኣለና። ስለዚ ኩሉ ግዜ ኣነ እንታይ ይኸይድ ኣሎ ናይ ጎረቤትና ገለ መለ ብዙሕ ኣየገድሰኒ። ንሕና ኣበይ ኣለና? ወርቅና ኣውፂና ዶ? እወ ኣውፂና። ፖታሽና ከዓ ሕጂ 2018 መጨረሻ ከዓ ከይድና ከዓ ብሪቕሪቕ ክንብል ኢና። እንታይ ተሪፉ? ካብ መን ተፀቢና? እዚ መንግስቲ ኤርትራ ካብ መን ኣምፂኡ? ህዝቢ ኤርትራ ሓሲምዎ ዶ? እወ ሓሲምዎ። ፅዒሩ ዶ? እወ ፅዒሩ። መጨረሽኡ ናብዚ በፂሕና ኣለና። ብዓሌት ዝበኣሰላ ዓዲ ዘይትርእየላ ናይ ሰላም ሉል ቀይሕ ባሕሪ ዝኾነት ሃገር፣ 24 ሰዓት ኣብ ዓድኻ ትዛወረላ፣ ብዓሌት ኣይትበኣስ፣ ብሃይማኖት ኣይትበኣስ፣ ገለ ኣይትበኣስ። ነዚ ዝሃነፀ መምህር ዝኾነ ውድብ ሲ መምህር ኣውሒድካ ኣሎ ክብለካ ስለ ዝደለኹ እየ። ምክንያቱ ምስዚ ጎረቤትና እንድሕር ርኢኻያ ሲ ኢትዮጵያዊ ከም ዝኾነ ክነብር ዘይክእለሉ ደረጃ እኮ 27 ዓመት ህዝባዊ ግንባር ወይ ህግደፍ እንታይ ይሰርሕ ነይሩ? 27 ዓመት ንሳቶም እንታይ ይምህሩ ነይሮም? ኣብዚኣ እያ ዘላ። ስለዚ ዝኾነ ይኹን ኣነ ነቲ ናተይ እየ ዘድንቕ፣ ነቲ ናተይ እየ ዝምክሓሉ። ናይ ዝጎረቤትና ወላ ሓንቲ ዘዝዓፀድካዮ ዘዝረኣኻዮ ስለ ትዓፅድ ብዙሕ ዘፀግም ነገራት የብሉን። ብዝኾነ ይኹን ነገራት ግን ካብዚ ዝመፅእ ዘሎ ናይ ሰላም ዝበሃል ዘሎ ነገራት ህዝቢ ኢትዮጵያ ጥቀም፣ ህዝቢ ኤርትራ እውን ጥቀም። ምክንያቱ ስጋብ ሕጂ ኣሕዋትና እውን ኣብ ጎዳጉዲ እዮም ዘለዉ። ንሶም ሰላም እንተመፂኡ እቲ ዝበለፀ እዩ። ካብዛ ናይ ሰላም መስርሕ ዝኸስር ሓደ እንድሕር ኣሎ ኮይኑ ክልቲኦም እዮም ዝኸስሩ። ህወሓት ትኸስር፣ እዞም ናትና ሽንፍላታት ከዓ ክኸስሩ። ክልተ። እቲ ቀዳማይ ዝኸስር ህወሓት ካብ ፌደራል ኣዲስ ኣበባ ሃዲሙ ኣብ መቐለ እዩ ተሓቢኡ ዘሎ። ን27 ዓመት ንኢትዮጵያ ብምስምስ ኣቢሉ ካብ ፌደራል ተሓቢኡ ረእይዎ እቲ ናይ ቴሌቪዥን ትግራይ ዝብልዎ ዘለዉ። ሰለስተ መንግስቲ ኣብ ትግራይ፣ ሰለስተ መንግስቲ ኣሎ፣ ኣብ ኢትዮጵያ ክልተ መንግስቲ ኣሎ። ዳርጋ ሓሙሽተ መንግስቲ እዮም ዘለዉ። ኣብ ኤርትራ ሓደ መንግስቲ ኣሎ። ሕጂ ክልተ እቶም ናትና ሽንፍላታት ከዓ ከምዛ ዝብለካ ዘሎ። ስለዚ እዚ ናይ ሶሻል ሚድያ ዝኸይድ ዘሎ ዝግበር ዘሎ ገለ መለ ገለ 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 ህዝባዊ ግንባር ልኢኽካ ህግደፍ ልኢኽካ ደቂስካ ሕደር። ህዝባዊ ግንባር ልኢኽካ ህግደፍ ልኢኽካ ህዝቢ ኤርትራ ሚንጋ ደቂስካ ሕደር ጥራይ በሎሞ። ዓወት ንሓፋሽ። Thank you. ፅቡቅ የስማዓና ሄኖክ። Thank you። መርሓባ፣ ኣዝየ የመስግነካ ቴዱ ወዲ ሃብተፅዮን፣ ይቐንየለይ። ሕራይ። ኦኬ። እስኪ እንተለኹም መርሓዊ። ኦኬ። ሕራይ። ሃይ በሉኒ። ዕድል ንዓኹም ቅድም ክበኩም። ኦኬ። እሞ ሓንቲ ሙዚቃ ከጋብዘኩም ሃይ ስጋዕ ትብልኒ ዶ? መርሰ ንኾነኩም። ኦኬ። እንታይ ኮን ውልዓልኩም ኮን ትፈልጡ? እስኪ፣ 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 እስኪ ገምቱ፣ ገምቱ እስኪ። ገና ናጽነት ከይመጸ ኩሉ ህንጻታት ዓንዩ ብደቃ ክህነጽ ምዃኑ ግን ብልሂ ሃዋርያ ስነ ጥበባውያንና ኩኑ መራሕትና ነዚ ሕጂ ዘለናዮ ቀደም ተተንብዮሞ እዮም። እዚኦም እዮም ከዓ እቶም መምሃራን ንብሎም ዘለና። እዞም መምሃራን እዚኦም ንመን እዮም ምሂሮም? ነቶም ጸቢብ ኣተሓሳስባ ናይ ኣውራጃ ናይ ዓልየት ዘለዎም፣ ነቶም ጸቢብ ኣተሓሳስባ ናይ ሃይማኖት ዘለዎም፣ ነቶም የማን ጸጋም እግሮም ሓፍ ኣብል ኢልካ ዘይፈልጡ ብጨርቂ ኣሲርካ፣ ነቶም ሃገራዊ ንቕሓት ዘይብሎም፣ ነቶም ውድብ ክኾኑ ዘይብሎም ብሽፍትነት ዝወፈሩ ንደደቢት ሸውዓተ ሸሞንተ ሰብ፣ ነቶም ሃገራዊ ንቕሓት ዝመሃሩ፣ ነቶም ሃገራዊ ሓድነት ዝመሃሩ፣ ነቶም ሃገራዊ ፍቕሪ ዝመሃሩ፣ ነቶም መኸተ ዝመሃሩ፣ ነቶም ሰላም ዝመሃሩ፣ ነቶም ምዕባለ ዝመሃሩ፣ ነቶም መምሃራን ናይ ኲናትሲ መምሃራን ናይ ደደቢት ክምህርዎም ወይ ከዓ መምሃራን ክኾንዎም ንሰምዕ ንርኢ ኣለና ኣብዚ ከባቢ፣ ኣብዚ ሕጂ ዘለናዮ ዘመን ማለት እዩ። ምናልባት ኩሉ ግዜ እንታይ ኢና ንብል? መምሃራንና፣ ሃዋርያናትና ኢና ንብሎም፣ ሓቀይ? ኣየኖት እዮም እቶም ሃዋርያ? እዞም ሕጂ ዘለዉ፣ ከምዚ ብጻይ ቴዲ ክብሎ ዝጸንሐ ወይ ጓል ቀሺ፣ ገና ኣብ በረኻ ከለዉስ መንግስቲ እዮም ነይሮም። ገና ቅድሚ ናጽነት ምእዋጅ፣ ቅድሚ ረፈረንደም ምእዋጅ መንግስቲ እዮም ነይሮም። ከምዚ ዝበሎ ብጻይ ቴዲ፣ ኩሉ ኣካላት መንግስቲ ቆይሙ እዩ ንህዝባዊ ግንባር ዝበሃል ዘሎ ናጽነት ሒዙ መጺኡ። ገና ግን ኩሉ ከምቲ ዝበሎ እቲ ቅርጺ ናይቲ መንግስቲ ግን ኣብ ጽንኩር ኩነታት ከይተረፈ ኣብቲ ሳሕል ነይሩ። ሳሕል ከም ሃገር ኢልዋ። ስለዚ ዋላ እቲ ሃገር ትበሃል እኳ ኣይንርከባ፣ ንሳሕል ግን ኩሉ ኣለዋ። ሚኒስትሪ ሕርሻ ኣሎ፣ ሚኒስትሪ ጥዕና ኣሎ፣ ሚኒስትሪ ምክልኻል ኣለዉ፣ ሚኒስትሪ ትምህርቲ ኣሎ፣ ሚኒስትሪ ህንፃ ኣሎ። እዚ ኩሉ ሳሕል ከም ሃገር ክትበሃል ከላ ኣብ ሳሕል እዩ ነይሩ። እሞ እዞም መምሃራን እዚኣቶም ከ ንመን እዮም ምሂሮም ቀንዲ እንድሕር ኢልና፣ ንሕና ህዝብና ካብኦም ስለ ዝወለዶም፣ ህዝብና ስለ ዝወለዶም፣ ህዝብና እንታይ እዩ? ኩሉ ሻዕ መምህር እዩ ህዝብና። መምህር ፍቕሪ እዩ። መምህር ሓድነት እዩ። መምህር ንቕሓት እዩ። መምህር ውዳበ እዩ። መምህር ኩሉ ማሕበራዊ ህይወት እዩ ህዝብና። ኣብ 21 ክፍለ ዘመን ኩሉ ግዜ ቅድሚ ሕጂ ዝዛረበሉ፣ ምናልባት ሰብ ዝስሕቀሉ ዝነበረ፣ ንዓና ክተርክብ ዓለምሲ 100 ዓመት ተሪፍዋ ኣሎ እየ ዝብል። ንዓና ንኤሪትራውያን ክተርክብ። ምናልባት ክላ እዛ ዓለም ተወንጭፋ ኣበይ በጺሓ፣ እዚ ኸኣ ስቕ ኢሉ መንኮርኮር ጌራ ንጠፈር ትሰድድ ኣላ ገለ ትብሉ ተቃጨጮ ትህሉ ትኾኑ ኢኹም። ብምዕባለ ናይ ሕብረተሰብ እንተሪእና ግን ንዓና ንኤሪትራውያን ከርክበና ዝኽእል ኣብዛ ዓለም ገና ብሕጂ 100 ዓመት የድሊ። ምዕባለ ደቂ ሰባት ቅድም ኣብ ርእሲ ዘሎ ኣተሓሳስባ እዩ። ሓወይ ድብል፣ ሓብተይ ድብል፣ ህዝበይ ድብል፣ ሃገረይ ድብል፣ መንግስተይ ድብል፣ ንጥሙይ ንድኻን ዝዕንግል፣ ንሕሙም ዝበጽሕ፣ ንምዉት ዝድብስ፣ ብፍቕሪ ሃገርን ህዝብን ንህይወቱ ዝኸፍል እንተሎ ኣብ ዓለም ጥራይ ኤርትራ እዩ። ተጋግየ ድየ? ነዚ ምዕባለ እዚ ትበጽሖ ድያ ዓለም? እንኳን ዓለም ክትበጽሖ እዞም ጎረቤትናስ ሪኢኹሞም ዶ? ንሰብሲ ከም ተመን ይቕጥቅጥዎ። ንሰብ፣ ሰብ እኮ እዩ። ንሰብሲ ሓዊ የንድድዎ። ንሰብሲ መይቱ ከሎ ገና ሓርድዎ ከምዚ ገይሮም። ኣብ 21 ክፍለ ዘመን እየ ዝብለኩም ዘለኹ፣ እዚ ሕጂ ዘለናዮ ዘመን። ኣብ ኤሪትራ ዋላ ንጸላኢኻ፣ እዞም ምሩኻት ንዓና ክቐትሉ ዝመጹስ እንታይ ንገብሮም? እዚ ሕጂ ዲሞክራሲ ይኮነን መንግስቲ ኤርትራ ዲክታተር ኢሎም ዝጸርፍዎ ዘለዉ፣ ገና ዓለም ዘይበጽሐቶ ዝበጽሖ እዩ ኣብ ሳሕል። ክቐትለካ ዝመጸስ ተወጊኡ ትሕክሞ፣ ጸሚኡ ትዕንግሎ፣ ጸሚኡ ተርውዮ፣ ዓሪቑ ትኸድኖ። ንክቐትለኒ ዝመጸ ከም ውልቂ ናተይ ኣነ ዋላ ኣስቲሂና ኣብኣ ከላ ግን መምህር ኩሉ እዩ። መምህር ፍቕሪ፣ መምህር ሓድነት፣ መምህር ኲናት። ንኲናት ኣቐዲሙ ይፈልጥ፣ እንታይ ከም ዝበልዕ ይፈልጦ። ከም ህዝባዊ ግንባር ንኲናት ዝፈርሆ የለን፣ እንታይ ከም ዝበልዕ እዩ ዝፈልጥ። ከይሰዓር ኢሉ ግን ኣይኮነን። ኣብ ኲናት ብሉጻት ስለ ዝኸፍል እዩ፣ ሕሩያት ስለ ዝኸፍል እዩ። ሕሩያትን ብሉጻትን ከይከፍል ኩሉ ግዜ ህዝባዊ ግንባር ንኲናት ኣቐዲሙ ይፈርሖ እዩ። ንሰላም ልዕሊ ዓለም ከኣ ይብህጋ እዩ። ምኽንያቱ ኣብ ሰላም ሃገር ትሃንጽ፣ ኣብ ሰላም ህዝቢ ትሃንጽ፣ ኣብ ሰላም ኩሉ ነገር ኢኻ ትገብር። እዚኦም መምሃራንና ክንሶም ግን እዞም ሓንቲ እግሮም ጨርቂ ኣሲርና፣ ንትምክሕቲ ይኮነን፣ ጨርቂ ኣሲርና፣ ጨርቂ ለለዋ፣ ጨርቂ ለይብላ፣ ጨርቂ ለለዋ፣ ጨርቂ ለይብላ ንብሎም። እዞም ሕጂ ገና ኣዛብእ ናይ ቀትሪ ተባሂሎም ዝፅውዕ ዘለዉ መራሕቲ ናይ ትግራይ ኩሎም ኣብ ሳሕል እዮም ተማሂሮም። ዝገርመኩም ሓሳዊ እንተሎ ኣብ ዓለም ትግራዋይ እዩ ድብለኩም፣ ኣነ ካብ ዜሮ ተበጊሰ ኣይኮንኩም። ኣብ ዩቱብ ኣሎ ስኑድ። ምናልባት እቶም ሓደ ሓደ ግዜ ክላ እዚ ገለ ገለ ንምንታይ ይፃረፍ ገለ ትብሉ እንትኾኑ፣ ነቲ ስኑድ እየ ግን ድደግም ኣነ። ስኑድ ኣሎ ኣብ ዩቱብ። እቶም ተጋደልቲ ዝበሃሉ ኣብ ሰሓል ዝተምሃሩ ሲ ንበዓል ውጭ እንታይ ኢሎሞም? ፈራሕ እዩ ውጭ ሓደ መዓልትስ ምውፃእ ሲኢንዋማ ንሱን ወዲ ልብሱን ሲ ውፃእ እያ እዚኣ ማውስሩ ኢሎም ምውፃእ ሲኢኖማ ኣነ በጢሰ እያ ወፅእ ኢልዎም። ንመምህር ኩናት፣ ነቲ ዝመሃረካ፣ ንመምህር ስልቲ፣ ትግራዋይ ክመሃር ኢሉ ብሳሕል መፂስ ነቶም መምሃራን ናይ ሳሕል ኣነ መምህሮም እየ ድብሎ ዘመን መፂ ኣሎ። ናይ ሓሶት ዘመን፣ ናይ ሓሶት ዘመን ዝበሃሉ ግን ንመጀመርያ ሓሶት ኣበይ እያ ትወቅል እንተኢልና ኣብ ትግራዋይ እያ ትወቅል። ወላ ትግራዋይ እንተለኻ ኣነ ማይ ክበካ ክእል እየ። ሓሶት ኣብ ትግራዋይ እያ ትወቅል። ንመምህር ኩናት ስኸም ብልዎም። ትማሊ ትማሊ ኣብ ትግራይ ዝተገብረ ኣኼባስ እንታይ ኢሉ ደብረፅዮን? ደብረፅዮን ዶክተር ኣይትበሉ፣ ኣይትጋገዩ። እዚ ናይ ሓሶት ሰርቲፊኬት ካብ በዓል ፊሊፒን ዝገዝኦ ዶክተርና እንተዘይኮይኑ፣ ደብረፅዮን ንህዝቢ ክመርሕ ትረፍ ኣብ ኤርትራ እየ ክነግረኩም። ነትምክሕቲ ኢለ ኣይኮንኩን፣ እቲ ዘረባ ስምዕዎ። ንህዝቢ ክመርሕ ስትረፍ ነተን ብጋይት ዝበሃላ ሓ ትፈልጥወን ዲኹም? እዞም ናይ ጋሽ ባርካ ኣለኹም ዲኹም? ኣብዚ ሰብ እንስሳ ዝነበርኩም ገለ ብጋይት ትፈልጥወን ኢኹም። ዝወፍራሉ ሰዓት ፈልጣ፣ ዝድቅሳሉ ሰዓት ፈልጣ፣ ዝሰትያሉ ሰዓት ፈልጣ፣ ዝብገሳሉ ሰዓት ፈልጣ፣ ድምፂ ዋንአን ፈልጣ፣ ጨና ናይ ዋንአን ዝፈልጣ እንስሳ ንዐን ክመርሕ ብቕዓት የብሉን። ብምንም ተኣምር ህዝቢ ከምዚ ኸማይ ዝዛረብ ዝሰምዕ ዓይኒ ዘለዎ ክመርሕ ትረፍ ፕረዚደንት ናይ ትግራይ ኢሎም ዝመርፅዎ ዕውርሲ እንታይ ሓባል ሓደ ዓይኑሲ ኣብ ዓዲ ዕውራ ትነግስ። ግን ማዕረ ክንደይ እቲ ህዝቢ ሙት ምዃኑ በዚ ኢኻ ትግንዘቦ። ንሻዕብያ ብገንዘብ ኢና ተባኢስና ኢሉ። ንሻዕብያ ብገንዘብ ኢና ተባኢስና። ምኽንያቱ ገንዘብ ክቕየር ከሎ ናቕፋ ምስ ብር ማዕረ ጌርና ኢና ነሽርፎ ስለ ዝበለ ይተዋሓጠልናን ብኡ ኢና ንሕና ውግእ ጀሚርና እዩ። ብቐንዱ ናይ ውግእ ኣይነበረን። ንሕና ካብ ሰማይ ዝተገብረ ኸዓ ብሰማይ ዝተገብረ ምምልካት ዶብሲ ኣይንቕበሎን ኢና እዩ። እዚ እዩ ትእጅት ሕብረተሰብ። ምኽንያቱ ኣብ ሰማይ ኮንካስ እንታይ ክረአ እዩ ኢልዎ። እታ ገዛ ኣይትረአን እያ ኢሉ። ማዕረ ነዚ ዘሎ ዶክተር ኢልኩም ከዓ ነዚ ዶክተር ደብረፅዮን ኢሎም ዶክተር ናይ ለማኖ ትብሎ እዚ ዶክተር ናይ እንስሳ፣ እንስሳ ብእንስሰአን ዘን በጋይት ከይመስለኩም። እንስሳ ኣፈላለያን፣ እንስሳ ኣፈላለያን ምኽንያቱ ካብ ሰብ ንላዕሊ ድሕርያ እንስሳ ኣለዋ። ስለዚ ዋላ እኳ እንታ ሓንቲ ምልክት ናይቲ ዋንአን እንተገዲፍካለን ዘን ናይ ማይ ታሕቲ እንስሳ ኣይከዳን እየን ከባቢ። ከምዚኣ ይብላ ንዓ፣ ምኽንያቱ ዋላ እንተሞይቱ ገዲፈን ኣይከዳን እየን። እዚአን እንስሳ ኣይኮናን እዚአን ሕጂ። በዓል ደብረፅዮን ነዚአን ክመርሑ ብቕዓት የብሎምን። ኣብ ሰሓል እንከለና ማብስሩ ነይርና እዩ ምሕንሓን። ንሕና ግን ውስሩ ክንስዕሮም ኢልና ኢና ክነሪኦም ኢልና ስዒርናዮም ካ እዩ። ኣንበርኪኽናዮም። ከምዚ ዓይነት ዝዛረብ ኣቲ ኣብ ሳሕል ዝተምሃረስ ንህዝባዊ ግንባር ሲ መምህር ኮይነሉ ይብል። ሕር ሕራይ ጌርና ስዒርናዮም ኢና። እንታይ እዮም ስዒሮምና ንዓና? ንሳቶም ዝነበሩ ኣብ ባረንቱ ቁርሶም ኣስመራ ድራሮም። 40,000 መስዋእቲ ዝኸፈሉ እግሪ መኸን ኩናት ዝኽሕዱ እኮ እዮም እዚኦም። መለስ ብህይወቱ ከሎ ናትኩም እዮም ምስ በልዎ ጋዜጠኛታት ናይ ጸዓዱ ናይ ዓለም ብጨና ዲኹም ፈሊጥኩሞም? ንሕና ኮይናት ኣይገበርናን እዩ። ልዕሊ 40,000 ሰብ ደሃለቁሉ እየ ዝብለኩም ዘለኹ። 40,000 እዚኦም እዮም እቶም እንስሳ ዝበሃሉስ ዝመርሕወን ካልኦት፣ እዚኦም ከዓ ንህዝቢ ይመርሑ ማለት እዩ። እዚኦም ዝመርሕዎ ህዝቢ ግን እንታይ ዓይነት ህዝቢ ኢኻ ትብል ሕጂ? መምሃራን እዮም እዚኦም። ካበይ እዮም ተማሂሮም? ኣብ ሳሕል እዮም ተማሂሮም። እዞም 40 ድዮም 50 60 ንብሎም ዘለና ኩሎም ጨርቂ ለላታ ጨርቂ ለይብላ፣ ጨርቂ ለላታ ጨርቂ ለይብላ ኢሎም ዝተዓለሙ እዮም። ዋላ ትግራዋይ እንተለኻ ማይ ክበካ ክእል እያ። ዋላ ኣብ ባድመ ከለዉ ኣብ ጃርበት ኮይኖም እዮም ዝዕልምዎም ነይሮም። ዋላ ኣብ ባድመ ከለዉ ኣብ ጃርበት ከለዉ እዮም ዝዕልምዎም ነይሮም። መምህር ኩናት እዩ። መምህር ስልቲ እዩ። መምህር ሓድነት እዩ። መምህር ፍቕሪ እዩ። መምህር ኩሉ እዩ። መን እዩ እዚ? ውድብ ህዝባዊ ግንባርን ህዝቢ ኤርትራን እዩ። ነዚ ግን ንሳቶም እንታይ ብሎስ ንሕና ኢና መምሃራን ይብሉ። በየ ብሃይማኖት ከይብሉ ሃይማኖትና ቅዱስ እዩ። ሃይማኖትና ፍቕሪ እዩ። ሃይማኖትና ፍቕሪ እዩ። ሃይማኖት ናቶም ግን ኣንጻር እዩ። ሃይማኖቶም ጽልኢ እዩ። ንሕና ታቦት ንእቱ፣ እሶም ታቦት ይሰርቁ። ሃይማኖት ናቶም። ኣኽሱም ኣስላማይ ዝበሃል የብላን ይብሉ። የለን፣ ምኽንያቱ ንቕሓት የለን። ኣኽሱም ናይ መን መሬት እዩ? ናይ ትግራይ እንድሕር ኮይኑ ዝኾነ ትግራዋይ ደይሰርሓሉ ኣስላማይ ይኹን ክስታናይ ናይ መን? ኣስላማይ ካበይ መፂኡ? ካብ ሰማይ? ኣስላማይ ካበይ መፂኡ? ናይ ሰማይ ድዩ? ገና እኮ ኣብዚ እቶም እኮ እዮም፣ ገና እኮ እዮም ዝጨቀወ ትግራዋይ ዝብለኩም። ኣነ ስቕ ኢለ ኣይኮንኩን ኣብቲ ታሪክ ናቶም፣ ካባኹም ንላዕሊ ኣነ የንብብ እየ ኣብቲ ታሪክ ናቶም። ኩሉ እቲ ታሪክ ናቶም ፍትፍት ኣቢልካ እንተሪኢኻዮ ሸሞንተ ኣድጊ ክመርሕ ደይክእል ርእሲ። ሸሞንተ ኣድጊ ክመርሕ ደይክእል ርእሲ። ምኽንያቱ እንታይ እዩ እንድሕር ኢልኩምና ሕጂ እዚኦም ንህዝቢ ይኹን ንመንግስቲ ድምህሩ ነይሮም እንተትኾኑ 1991 እዛ ኣዲስ ኣበባ ትበሃል ዘላ ህዝባዊ ግንባር እዩ መሪሑ ምስ ታንክታቱ እትይዎ። ንሳቶም ንሓርነት፣ ህዝባዊ ወያነ ሓርነት ትግራይ እዩ ነይሩ። ኣብ ትግራይ ኮፍ ኣቢልካ ምናልባት ኣብ ኣዲስ ኣበባ ከሎ ደርጊ ትግራይ እንታይ እያ ክትገብር ከምዛ ዝረኣናያ ንሽረ ምስጋር ስኢናታ። ንሽረ ተባዕ ምዑት ማካናይዝ መፂኡ ብጥስጥስጥስጥስ ኣብሎ እንዳ ሽረ እንዳ ስላሴ ዝተሰውኡ ኣሕዋት ኣለውና። ሓቀይ እንዴ? ነዚ ክሒዶም ነዚ ኩሉ ዝተገብረሎም መምሃራን ዘይኮነስ ሓገዝ እውን ንገዛ ርእሶም ሓገዝ ዕጥቅን ስንቅን ውድብ ህዝባዊ ግንባር እዩ ዝህቦም። መሪሕ ውድብ ህዝባዊ ግንባር ኩሉ ስለ ዝፈልጥ ተሓጋጊዝካ ንጸላኢ ንምድሃኽ እዩ ነይሩ። ተሓጋጊዞም ጸላኢ ክድህኹ እሞ ሽዑ ናይ ሓባር ሰላም ገይሮም ተባሂሎም እዚ ወደብ ዝበሃል ዘሎ ሕጂ ብናጻ እዩ ተጠቐሙሉ ኢልዎም። ብናጻ 20 ካብ ሚእቲ፣ 30 ካብ ሚእቲ። ብቢልዮናት ዶላራት ከዓ ንሕና ኣግማል ኣስትሉ ኢሎም ናኻ ከይዶም ከም ዝድበሉ ኣግማል ኣስትሉ ኢሎም ሓንሳእ ኬንያ ፈቲኖም፣ ሓንሳእ ሱዳን ፈቲኖም፣ ሓንሳእ ጅቡቲ ፈቲኖም ዘይፈተንዎ ነገር የለን። ካብ ብኽብረት ብሓሳር ግን ብኹናት ክነምልሳ ኢና። ንመን? ተምሃራይ ዶ ንመምህር ስዕሮ እዩ? ተምሃራይ ይርብሾ እዩ፣ ንመምህር ይርብሾ እዩ። ይርብሾ እዩ ጫቁጫቁ እንዳበለ ክምህሮ ግን ኣይክእልን። ሓቂ እዩ ዘይከሓት እልፊ ሻንቅላ ማንቅላ ክንደይ ብሉፃት ኣሕዋትና ሓመሬት ኣሕዋትና ከፊልና ኢና፣ ግዜና ሰዊእና ኢና። ስድራ ቤትና ፋሕፋሕ ኢሎም እዮም ካብ ኩናት ዝርከብ ስለ ዘየለ። መምህር ኩናትን መምህር ሰላምን መምህር ሓድነትን ግን ተምሃራይ ፀይቂ ንመምህር ክስዕሮ ኢልካ ዘይሕሰብ እዩ። መምሃራን ኮይንና ኢና ኢሎም ተትኾኑኻ እመኑ ክሓዱ ኣብ ኢትዮጵያ ሰብን ተመንን ማዕረ ኣሎ። ሕጂ ወያነ ዝዘርኦ እዩ። ህዝባዊ ግንባር ፍቕሪ ይምህር፣ ህዝባዊ ግንባር ሓድነት ይምህር፣ ህዝባዊ ግንባር ንቕሓት ይምህር፣ ህዝባዊ ግንባር ውዳበ ይምህር፣ ህዝባዊ ግንባር መኸተ ይምህር። ገና ኣብ ሳሕል ኩሉ እዩ። ኣብኡ ዝተምሃርናዮ ናይ ዝተምሃርዎ ስድራ ቤታት ኢና ንደግም ንሕና እኮ። እሱ ከይብተን እምበር ሓያል ስነ ኣእምራዊ ኣቃውማ ዘለዎ ሕብረተሰብ ህዝቢ ኤርትራ እዩ። መን ኣምፅእዎ እንድሕልና መሪሕ ውድብ ህዝባዊ ግንባር ወይ ከዓ መምህር ህዝባዊ ግንባር እዩ። ኤርትራዊ ንጸላኢ ኸማን ሕማቕ ነገር ገይሩ ኣይቀትልን እዩ። ብጀካ ኣብቲ ውዑይ ኩነታት ማይ እንዳሃበ እንዳመገበ በዓል መዛበ እኮ እዮም ናፓል ገይሮም ክውዕኡ መፂኦም ሲ ንዕኦም ምሂሩ ሰዲድዎም። ዳግማይ መፂኦም ሕጂ እውን ምሂድዎም ኣብ እስር ቤት ኣለዉ። እዞም ኩሎም ንሪኦም ዘለና ሰለስተ ግዜ ኣርባዕተ ግዜ ዘይተማሃረ ከይብሎም። እዚኦም እዮም ግን ነዚኦም ከምኡ ዝገበርካ ግን ኩሉ ግዜ እንታይ ክትገብር ኣለካ? ንሕና ናይ ፍቕሪ መምሃራን ኢና፣ እሶም ከዓ ናይ ጽልኢ መምሃራን ምዃኖም። ንህዝቦም እንታይ ዘርኡ መንግስቲ ኤርትራ እንድሕር ኢልካ ሓፋሽ ይንቃሕ ወደብ ይዕጠቕ ይብሉ። መሪሕ ውድብ ህዝባዊ ግንባር መምሃራን እዮም። ከምኡ ኮይንና ዶ ንሕና? እወ። ንዓለም ብኸመይ ሓሊፍናዮ? ብኸምዚ ንቑሓት ኢና፣ ውድባት ኢና፣ ዕጡቓት ካ ኢና። ብረት ኣይኮነን ዝዓጠቕ፣ ንቕሓት እዩ። ኣብ ንቕሓት ዘሎ ኩሉ ነገራት ፍቕሪ ኣሎ፣ ሓድነት ኣሎ፣ መኸተ ኣሎ፣ ሰላም ኣሎ፣ ምዕባለ ኣሎ። ስለዚ ኣብ ርእሲ ኤርትራዊ ዘሎ ኣብ ማንም ከይድካ ዓለም ኣይትረኽቦን ኢኻ። ንሕና ብ100 ዓመት ክንሓልፎም ከለና ብርእስና፣ ንሶም ፖላሶን ብጠፈርን ከዓ ምምርማርን 100 ዓመት ቀዲሞምና። ሓይሊ ህዝቢ ዶ ይሓይሽ ሓይሊ ቴክኖሎጂ እንተኢልና ሓይሊ ህዝቢ እዩ ዝሓይሽ። ስለዚ ንሕና ንዓለም ብ100 ዓመት ቀዲምናያ ኣለና። ከም ዝቐደምናያ እንተደሊኹም ኣብ ኢትዮጵያ ረኣይዎ። ሕጂ ወያነ ዝዘርኦ እቲ ትግራዋይ ኣብ ዓዲ ኣምሓራ ተመን እዩ። ሪኢኹሞ እንድሕር ኮንኩም ንገሊኹም ሸር ኢለልኩም ነይረ። ንኽትርእይዎ ኢለ ኣነ። ትግራዋይ እዩ። ትግራዋይ ረኺቦም ስኹም ናይ ተመን ጭፍጭፍዎ። እንታይ ኮይኖም እዮም እዚ ግን? ስለምንታይ ጭፍጭፉ ኣለዉ? ትግራዋይ እንታይ ገይርዎም? እንታይ ኣቢስዎም? ወያነ ዝዘርኦ ብተመልከተለይ መንእሰያት ኣምሓራን ኦሮሞን ቀትሉ። ብተመልከተለይ ኣዴታት ብተመልከተለይ ወያነ። ንሕና እንተንኸውን እንታይ ምገበርና? ብተመልከተለይ ቀቲሎም ናብ ምኸላ እዚኦም ወታደራት እዮም ተኣዚዞም። ስለዚ እዞም ህዝቢ እዚኦስ እንታይ ገበሩ ኢና ንብል ንሕና? ምኽንያቱ ሓሊፍናዮ ኢና ንዓለም ብ100 ዓመት። ብንቕሓት ኢና ሓሊፍና። ብለውሃት፣ ብፍቕሪ፣ ብኸምኡ ኢና ሓሊፍና ንዓለም። እሳቶም ግን ገና ንህብረተሰብ ስለ ዘየምሃሩ፣ መምሃራን ኣይኮኑና፣ ተምሃሮ እዮም ዘለዉ ስጋዕ ሕጂ። ገና ንሕብረተሰብ ከምህሩ ይክእሉን እዮም። ኣምሓራይ ብጥይት ክርሸን ከሎ፣ ኦሮሞ ብጥይት ክርሸን ከሎ፣ ህዝቢ ትግራይ ኩሉ ግዜ ኣነ ህዝብን መንግስትን ፈላሊኹም ትርእይዎ ኣለኹም። ወላ መርሕነት መንግስቲ ኹን፣ ወላ ታራ ህዝቢ ኹን። ህዝብን መንግስትን ኣነ ፈላልየ ርእየ ይፈልጥ እየ። ናይ ውልቀይ ክኸውን ይኽእል። መንግስትን ህዝቢ ኤርትራ ሓንቲ ኣካል ኢድን ጓንትን። ንሕና እንድሕር ከምኡ ኮይና፣ እተን ካልኦት ሃገራት ከዓ ግድን እዩ። በይኑ እንዳ ኣሎ፣ በይኑ ዶ መንግስቲ ኣሎ? በይኑ ኣሎ ድዩ ደኣ ውድብ? ናይ መን ሓገዝ ገይሩ ነብር? ምክንያቱ ሃገር ክትበሃል ተኮይና ናይ ገዛእ ርእሳ ልኡላውነት ሃገር ኣለዋ። ስለዚ ህዝቢ ከዓ ብናታ ሕጊ ተመሪሑ ድኸይድ። ስለዚ መንግስቲ ትግራይን ህዝቢ ትግራይን ሓደ እዩ። ንምንታይ እንተኢልኩምኒ፣ እዚ ኩሉ ኣምሓራይ ብተመልከተለይ ክቕተል ክርሸን ከሎ ኣበይ ደኣ ነይሩ ሰላማዊ ሰልፊ ደይወፅእ? ኣበይ ነይሩ እስኪ ሕጂ ንገሩኒ። ኣሕዋትና እዮም። እዚ ዝግበር ዘሎ ግፍዒ ደቅና ጠጠው ኣብልዎ ደይብሉ። ህዝቢ ትግራይ ምስኪን እዩ፣ ህዝቢ ትግራይ ውፅዒ ኣይፈልጡን እዩ ትብሉ። ሕብረተሰብ ናትና ንብረቶም እናተዘምቱ፣ ኣካሎም ክዳኖም እናተዘምቱ፣ ህዝቢ ትግራይ ግን ኣብ ንብረት ምዝማት ጎዩ ነይሩ። ኣበይ ደኣ ነይሮም እቶም ኣሕዋት ትብልዎም ኣግኣዝያን ሕጂ ገለመለ ትበሃሉ? ሽዑ ደኣ ኣበይ ነይሩ እቲ ትግርኛ ተዛረብቲ ኣሕዋት ኢና ትብሉ? በዓል ገረኪዳን ትበሃል ሰብኣይ፣ ቀንዲ ዝንቡዕ ናይ ትግራይ ርእሲ ዘለካ፣ ደሓሰኸ ርእሲ ገረኪዳን ትበሃል ሰብኣይ ኣሎ። ደሓሰኸ ርእሲ ዘለዎ። ተጋሩ ኣሕዋት ኢና። ተጋሩ ኣሕዋት እንተንኾኑ 98 ኣሕዋት ኣይነበርናን። ስለምንታይ? ዋይ ዋይ ሰላማዊ ሰልፊ ገይሩ ወፂኡ ሽዑ ስለምንታይ ደይብሉ? ሓንቲ ናቕፋ ሒዝና ክንኣቱ ከለና እቶም ኣብ ዶብ ነበርና ንምንታይ ሓሽሽ ኢሎም ከም ሓሽሽ ንዓና ኣብ እስር ቤት እትውና ነይሮም? ህዝቢ ትግራይ ናቕፋ ሒዙ ተራእዩ ተባሂሉ ከም ሓሽሽ። ናቕፋ ግን ብሉፃት ደምና ኢና ከፊልናሉ፣ ብሉፅ ዕፅምቲ ሰማእታት ኢና ከፊልናሉ። ንሕና ናቕፋ ናትና እዩ። ክቕበልዎ ዘይክቕበልዎ መሰሎም እዩ፣ ግን ገንዘብና እዩ። ኣስላማይ ተባሂሉ ግን ካብ ቤተ ክርስቲያን ይኹን ካብቲ ንሕና ንበልዓሉ ንሰትየሉ ዝነበርና ግን ኣይቅበልዎን ነይሩ እስላማይ ተባሂሉ። ኣበይ ዳ ኣለዉ እቶም መምሃራን ናይ ትግራይ ዝበሃሉ? ንህዝቦም ዘይምሃሩ። ኣስላማይ እንታይ ሰብ ዘይኮነን እስላም? እስላማይ ንመን ኣምን? ንኣላህ። ክርስቲያን ንመን ኣምን? ንኣምላኽ። ኣምላኽን ኣላህ እንታይ እዮም? ኣብ ውድብ ህዝባዊ ግንባር ሓደ ኣካል እዮም። ኣብ ህዝቢ ኤርትራ ሓደ ኣካል እዮም። ኣብ ካልእ ዓለም ግን እናቶም ክኾኑ ይኽእሉ እዮም። ብፍላይ ኣብ ትግራይ ዘሎ፣ ኣብ መሪሕነት ትግራይ ማለት እዩ። እዚ ዝግበር ዘሎ፣ እዚ ዝዝራእ ዘሎ ሕጂ ገና እንደገና መሊሹ እቲ ዘርኢ ናይ ትግራይ ኣረሜን ምዃኑ ውዕል ኣልጀርስ ተቐቢልናዮ ኢሎም። እንታይ ጉስጉስ ኣሎ ግን? ብላዕሊ ዝተገብረስ ኣይንቕበሎን ኢና። እቲ ዶክተር ትብልዎ እኮ እዮም። እቲ ዶክተር ናይ ትግራይ፣ ዶክተር ናይ ትግራይ እምበር ዶክተር እንስሳ ከማን ብቑዕ ኣይኮነን። ብፍላይ እቶም ናይ መታሕት ትፈልጡ እንድሕር ኮንኩም፣ እሳተን ዶክተር በዓል እዚ ዶክተር ናተን ክኾኑ ኣይክእሉን እዮም። ብቕዓት የብሎም፣ ምስቲ ርእሰን ኣይከዱን እዮም። ምስቲ ናተን መሪሕነት ርእሲ ዝበሃል ኣይከዱን እዮም። እሰን ምሁራት እዮም። እሱ ክመርሐና ኣይክእልን እዩ፣ ነዘን እንስሳ እዚአን ክሕክመን ኣይክእልን እዩ። ግን ህዝቢ ትግራይ ወይ ህዝቢ ኢትዮጵያ መን ቀቲልካ እንተትብልዎ፣ እዞም ኣብ ሳሕል ምሂርና ዝሰደድናዮ እሞ ዜሮ ክላስ ዝኾኑ ማለት እዩ። ዜሮ ክላስ። ምሂርካ ኣይምሂርካ ዜሮ፣ ምሂርካ ኣይምሂርካ ዜሮ ክላስ። ኣብ ምንታይ ደኣ እዮም ነይሮም ንህዝቦም ዘይምህሩ? ንኩሉ ምሂርካ ሲ መምህር ተማሂሩስ ሓደ መምህር ኣጥሪ፣ ዶክተር ኣጥሪ። እዚኦም ግን የለን። እታ ሒዞማ ዝኸዱ ኩሉ ግዜ እንታይ እያ? ጥልመት፣ ክሕደት እያ። ነዚ ኩሉ ዝተገብረሎም ረሲዖም ኣብ ልዕሊ መንግስትን ህዝቢ ኤርትራ ዘይተኣደነ ግፍዒ ፈጺሞም፣ ዘይተኣደነ ጥልመት ፈጺሞም። ንህዝቦም ከጠቒሞሞ ዶ? የለን። ዘይተምሃሩ ከመይ ገይሮም ደጓትር ክኾኑ እዚኦም? ንህዝቦም ኣብ ዓደዳ ድኽነት፣ ኣብ ዓደዳ ጥሜት፣ ዕርቃን፣ ሕክምና ዘይብላ ዓዲ፣ ደርብዮም ነፍሲ ወከፍ ሓደ ወዲ ማሕበር ለማኖ ትግራይ መርሓይ ከም በዓል ዶክተር ደብረፅዮን ቢልዮናት ዶላራት ኣብ ደገ ቀሚጦም መንበሪኦም እንተትሪእዎ ናይ ስዑዲ ዓረብ እዩ ዝመስል። መንበሪ ናቶም ናይዚኦም ብፍላይ እዞም ቁንጮ በዓል ስብሓት ነጋ፣ በዓል እዚ ንብለኩም ዘለና ደብረፅዮን፣ በዓል ሳሞራ፣ በዓል እዚ ገለገለ ዝበሃሉ ኩሎም ክገልፆም ኣይክእልን እየ። ኩሎም እዞም ኣዛብእ ናይ ቀትሪ ኢሉ ጠቂስዎም ዘሎ እዚ ሕጂ መፂኡ ዘሎ ቀዳማይ ሚኒስተር ኩሎም እዚኦም ኣዛብእ ነይሮም። እዚ መራሒ ክበሃል እንድሕር ኮይኑ መምህር ክኸውን ኣለዎ ቅድም። ምክንያቱ መሪሕ ህዝባዊ ግንባር ቀዳድ ጫማ ገይሩ ዝኸይድ መሪሕ ኣለና። ቀዳድ ስረ ገይሩ ዝኸይድ ኣለና። ካራባታ ገይሩ ዝኸይድ መንግስቲ የብልና ንሕና። እንታይ ስለ ዝኾነ እዩ ግን ከምዚ ዓንቶይ ክትድረፍ ዝፀንሐት እቲ ዝዓነወ ህንፃታት ክሃንፅ እንድሕር ኮይኑ ንሱ ኣብ ኩርሲ ኮፍ ተኢሉ መን ክሃንፆ? ንሱ ክጋደል ኣለዎ እሞ ሃኒፁ ከዓ ንሱ ንዝመፅእ ወለዶ ባይታ ጠጢሕሎም ክኸይድ። እዚ እቲ ብመሪሕ ንብሎ ወይ ከዓ ብልሒ ንብሎ መራሒ ማለት እዩ። ንሕና ከዓ ደቁ ስለ ዝኾንና እንታይ ክንገብር ኣለና? ናቱ ክንወርስ ይግብኣና። እዚኦም ዝመሃርናዮም ትማሊ ዘዕበናዮም ኣኾራኹር ግን ተመሊሶም ክነኽሱና፣ ተመሊሶም ክምህሩና ዝደልዩ ወይ ተመሊሶም ከዓ ንዓና ጣቋ ክዛረቡ ዝደልዩ። መንግስቲ ህዝባዊ ግንባር ኣሸባሪ መንግስቲ እዩ። መንግስቲ ህዝባዊ ግንባር ክዓኒ ኣለዎ። መንግስቲ ህዝባዊ ግንባር ክቕየር ኣለዎ። መን? እቶም ተምሃሮስ ንመምሃራን ክቕይርዎም? ኢማጂን ይሓስቡ ነይሮም እንተትኾኑ፣ ዋላ እቶም ህዝቢ ትግራይ ይኹን ህዝቢ ኢትዮጵያ ብሓፈሻ ይሓስቡ ነይሮም እንተትኾኑ፣ ንህዝቢ ትግራይ መን ድዩ መንነት ኣውሂብዎ? ህዝቢ ትግራይ እንታይ እዩ ነይሩ? ኢትዮጵያዊ ኣይኮነን ህዝቢ ትግራይ። ከምቲ ባዕሎም ዝብሎ፣ ንሕና ኢትዮጵያውያን ኣይኮናን እዮም ዝብሉ። ባድመ ናይ ኢትዮጵያ ኣይኮነት፣ ናይ ትግራይ እያ። ትግራይ ኣበይ ትርከብ? ናይ በይና ሃገር እያ። ትግራይ ትበሃል ሃገር ብሕጂ ክስነድ እያ። ኣይነይቲ እያ እታ ትግራይ ትበሃል ሃገር? ንበይኖም እውን ገዛእ ርእሶም ኣይፈልጥዋን እዮም፣ ዋላ እቶም ህዝቢ። ከም ህዝቢ ከም ትረኽቦም፣ ባድመስ ማእኸል ትግራይ እያ ኢልዋ። ትግራይ ኣበይ ከም ትርከብ እኳ ኣይፈልጥን። ትግራይ ኣብ ኢትዮጵያ ድያ ትርከብ፣ ኣብ ኤርትራ ድያ ትርከብ ኣይፈልጣን እዩ ትግራይ። እዚኦም ዝኾኑ ኩሉ ግዜ ሕጂ እንታይ እዩ ዝግበር፣ እንታይ እዩ ዝስራሕ፣ እንታይ እዩ ዝኸውን? እዚኦም መምሃራን ኩሉ ግዜ ንመምሃራንና ክምህርዎ እዞም ተምሃሮ በየናይ መንፅር እዩ? ንመምህር መምህር ኣይትኾነሉን ኢኻ። መምህር ሰላም እዩ፣ መምህር ኩናት እዩ፣ መምህር ሓድነት እዩ፣ መምህር ፍቕሪ እዩ። ዋላ ኣባጋግስኦም ዝንቡዕ እኳ እንተነበረ ቀሊል ኣይነበረን። 16 ዓመት፣ 18 ዓመት፣ 20 ዓመት ቀሊል ኣይነበረን። ዝወሰዶ ግዜ፣ ዝወሰዶ ባጀት፣ ዝተኸፍሉ ሰማእታትና ብሉፃት፣ ዝኸሰርናዮ ግዜ ቀሊል ኣይነበረን። ባዕልኻ ዝሰርሓኻዮ ገዛ ባዕልኻ ክትፍንጥሖ ግን ቀሊል እዩ። ቀሊል እዩ። ምሳና እንተዝማኸሩ ነቲ ሃጓፍ ዘሎ ገዝኦም ምነደቕና ኣሎ። ነቲ ፈሪሱ ዘሎ ገዝኦም ምዕረና ኣሎ። ብዘይ መምህር ግን እንታይ እዮም ክገብሩ ተምሃሮ? የለን። ምክንያቱ መምህር ዘይብላ ክላስ ተምሃሮ ጥራሕ ተኮይናስ ሞኒተር ዝበሃል ኣሎ። ሞኒተር እዮም ከዚኦም ኩሎም። እዞም ዝረኣኹሞም ሞኒተር እዮም። ተምሃሮ እዮም፣ እቶም መራሕቲ ዋላስ ሞኒተር እዮም። በዓል ፀሃየ ይትበሉ ሞኒተር እዮም። በዓል እዚ ንብለኩም ዘለና እዚኦም ናይ ደደቢት ኩሎም ብሓፂሩ እዞም ሰረቕትን ቀተልትን ዘመትን ኩሎም እዚኦም ሞኒተር እዮም። መምሃራን ኣይኮኑ። ንኣንከ ብቑዓት ተምሃሮ እውን ኣይኮኑ። ስምዕዎ፣ ኣብቲ ዩቲዩብ ኣለኩም። ኣነ ስቕ ኢለ ኣይኮንኩን ዝዛረብ ዘለኹ። ስምዕዎ፣ ፅን ኢልኩም እሞ ስምዕዎ። ምናልባት ከምዚ ናተይ እንድሕር ኮይኑ ተሓንገልኩም፣ መን እዮም እዚኦም? እንታይ ድኾኑ እዮም እዚኦም? እንስሳ ድዮም? ኣእዱግ ድዮም? ዶማሙ ድዮም? ኣኽላባት ድዮም? እንታይ ዓይነት እዮም እዚኦም ኢኻ ትብል? እዚኦም ድዮም ዝመርሕዎ ነይሮም? እሞ ከዓ ፕሬዚደንት ናይ ትግራይ፣ ናይ 7 ሚልዮን ፕሬዚደንት። ናይ 7 ሚልዮን ፕሬዚደንት ስትረፍ ነዘን ዝብለኩም ዘለኹ ብጋይት ናይ መታሕት እኮ እዮም ንሓንቲ በትሪ ክመርሑ ዘይክእሉ። ዋላ እቲ ህዝቢ እውን እኮ ስጋዕ ሕጂ ዘይተረድኦ። ጠሪጣስ እንተተሓንከለይ ዝበሃል ምስላ። ህዝቢ ትግራይ ዘሚቶም ራስዮም ክሓንኩ ግብኦም ነይሩ። ሕጂ ብሰዓት እዚ ክሓንኩ ግብኦም፣ ክሓፍሩ ግብኦም። ተጋግየ እኮ ናይ ለባማት እዩ። ሰላሕ ኢልካ እኮ ሰራቂ እኮ ሰላሕ ኢሉ ክወፅእ ኣሎ። ሰሪቅካ ግትር ትብል ዳ። ሕራይ ኣጋግዮሞም እወ። ተዘጋግዮም ዘለኹ ዓይነት እዮም። እዞም ሞኒተር ዝብለኩም ዘለኹ፣ ሞኒተር ናይ ክላስ እኮ ብላዕሊ ዝተገብረ፣ እቲ ዶክተር ያውለኩም ኣብቲ ዩቱብ ኣለኩም። ብላዕሊ ዝተገብረስ ኣይንቕበሎን። ዶብ እኳ እዩ ዝብል ዘሎ ብዛዕባ ናይ ሃገር ባውንድሪ ሲ እንታይ እዩ ክሕንጠጥ ደልዩ? ብመፅዓን እዚኦም ኣሕዋትናስ ክኾኑ ስትረፍ በየናይ ዓንቀፅ? ንሕና ሰላም ንእውጅ፣ ንሶም ኩናት እውጁ። ንሕና ምዕቡላት፣ ንሶም ድኻታት፣ ድኻ ሓንጎል ዘለዎም። ንሕና ስልጡናት፣ ንሶም ድኹማት። ንሕና ፈቃራት፣ ንሶም ጸላእቲ። በየን እዮም ንዓና እዚኦም ኣሕዋትና ክንብል ሕጂ? ወይ በየን እዮም እዚኦም ምስ መምሃራን ክወዳደሩ? ጨርቅላታ ጨርቂ ለይብላ ዝተማህረ፣ ዋላ እውን ትግራዋይ ዝነበረ ኢትዮጵያዊ ዝገበረ መንነት፣ እዛ ቦሌ ንብላ ዘለና እኮ ይፈልጥዋን እዮም ንሳቶም። ኣዲስ ኣበባ እኮ ትግራዋይ ኣይፈልጠን እዩ። ካብ ሽረ መቐለ ሓሊፉ ይፈልጥ እዩ። እዚኦም ንዓና ክምህሩና፣ እዚኦም ንዓና ክስዕሩና ኢሎም ከ ካብ ንግሆ ስረ ዓጢቖም። ሕጂ እውን ገና የታልልዎ ኣለዉ ነቲ ህዝቢ፣ ገና የታልልዎ ኣለዉ። እንድሕር ሰሚዕኹም ኮንኩም ኣብ ትግራይ ዝቐነየ ኣኼባ፣ ምናልባት ነንሕድሕድና ዲኣኹም ከም ናይ ኣኽላባት ውሕ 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 ትብሉ፣ ኣይትከታተሉን ኢኹም ናይ ዜና ዘሎ። ተኸታተሉ። ኣብ ዩቱብ ኣሎ ስኑድ፣ ተኸታተሉ ህዝቢ። ክንከታተል ኣለና። እንታይ ኣሎ ዜና፣ እንታይ ኣሎ ሓድሽ ነገር ክንከታተል ይግባኣና። ኣብ ነንሕድሕድና ካብ ንፀሓፍ፣ ክንቋየቕ ካብ ንውዕል፣ ሓደ ፖስት ገይራ፣ እቲ ሓንቲ ተዛሪባ፣ እቲ ሓደ ተዛሪቡ ኢልካ ፖስት ክትገብር፣ ነቲ ሓደ ኮሜንት ትፅሕፍ፣ ነቲ ሓደ ክትብል፣ ካብ ከምኡ ህሉው ኩነታት እንታይ ይመስል ኣሎ? ረኣይዎ ናይ ከባቢኹም ክትፈልጡ ተደሊኹም። ኣብኡ ከይድኩም ኣንብቡ፣ ኣብኡ ከይድኩም ስምዑ። እንታይ እዮም ዝመስሉ ጎረባብትና? ሽዑ ብቐሊሉ ኣብ ነንሕድሕድና ዘዛርብ የብልናን እኮ። ንሕና እኮ ንሕና ኢና። ሳላ መሪሕ ህዝባዊ ግንባር፣ ሳላ እቶም ብሉፃት ስድራና፣ ኩሉ ንቑሕ ሕብረተሰብ እዩ ናትና። ንቑሕ፣ ንቑሕ ሕብረተሰብና። ሳላ መን ግን? ስቕ ኢልካ ብጸሎት ዝመፀ ኣይኮነን። መሪሕ ህዝባዊ ግንባር ሓያል ስነ ኣእምሮ ኣቋውማ ኣብ ርእስና ኣእቲልና እዩ። ንዓይ ከጋግየኒ ዝኽእል ፍጡር የለን። ሓንሳእ ተጋግየ እወ ክምለስ ኣለኒ። ስለምንታይ እየ ኣነ ክጋገ እንድሕር ዘይክእል ኮይነ ሰብ ኣይኮንኩን። ንጌጋታተይ ዘይፈልጥ ተኮይነ እየ ደይ ሰብ። ጌጋታተይ ኣሪመ ግን ናብቲ ዝነበርክዎ ድፋዕ ክምለስ ኣለኒ። እሱ ኸዓ እቲ ድፋዕ ንብል ዘለና ኣብዚ ሃገራዊ ንቕሓት ምእታው ማለት እዩ። ኣብዚ ሃገራዊ ውዳበ ምእታው፣ ኣብዚ ሃገራዊ ዕጥቂ ኸዓ ስንቀይ መግበይ ምግባር። ስለዚ ነፍሲ ወከፍና ንሕና ክንፈልጦ ዝግብኣና፣ እዚኦም ጎረቤትና ኣሕዋትና፣ ኣሕዋትና፣ ኣሕዋትና እዮም ትብሉ። ኣነ ብተሪር ዝቃወሞ፣ ከም ጎረቤት ሱዳን ኣሕዋትና እዮም፣ የመን ኣሕዋትና እዮም፣ ጅቡቲ ኣሕዋትና እዮም። ኢዶም ንግሮም ዘለና ትግራይ ከዓ ኣሕዋትና እዮም። ብጎረብትና እዩ ዝግብ። ብባህሊ ኣይንራኸብን ኢና። ባህልና እንታይ እዩ? ባህልና ፈቃር እዩ። ዝሓመመ ዝጠመየ ምሕጋዝ፣ ዝተሸገረ ምሕጋዝ፣ ኣብ ሓጎስ ብሓንሳብ ምስሓቕ፣ ኣብ ሓዘን ብሓንሳብ ምሕዛን፣ ዘለዎ ንዘይብሉ ሕግዝ። እዚ ባህሊ እዩ። ኣብ ዓለም ከይድካ ዘይትረኽቦ ባህሊ። 100 ዓመት ንሕና ንብለኩም ብኸምኡ እየ። ሓደ ተኣሲረ ብለካ፣ ሓደ ተሸጊረ ብለካ፣ ኤርትራዊ ከይዱ እዩ ዝረድኦ። ኤርትራዊ ጥራይ ይበሃል። እዚ ንትምክሕቲ ኣይኮነን፣ ብፍላይ ኣብ ስደት ከምዚ ሕጂ ደይኮነን፣ ቀምሽ ኣደይ ሓንኲሉኒ ተባሂልካ እዚ ረሳሕ ፌስቡክ ደይ ሕብርና ከልብሰና በል ድብል ዘሎ። ሕሉፋት ትመስሉ ኣለኹም ብፌስቡክ ሃገራውያን ክትመስሉ፣ ኣብ ምቁያቑን ኣብ ምጽሓፍን ኣብ ምዝራብን ናይቲ ሓደ ስእሊ ምጽሓፍ ፖስት ምግባር ስምካ ምጽሓፍ፣ እዚ ደይ ሕሉፍ ደይ ባህልና ጽዩፍ ዝገብረና እንተዘይኮን ንሕና እኮ ንፋለጥ ኢና። ኤርትራዊ ተተባሂሉ ኣብ ስደት ኣብ እስር ቤት ተሎ ከይድካ ትበጽሖ፣ ተዓሪቑ ተጠምዩ ትሕግዞ፣ ኣብ መገዲ እንድሕር ሽግር ኣጋጢሞ ትናብዮ፣ እንተሞይቱ ኸዓ ታሴሩ ሒዝካ ኢኻ ትመጽእ። እዚ እቲ ባህሊ ናትና። ባህሊ ትግራይ ከምኡ ኣይኮነን ብምንም ተኣምር። ሃይማኖትና ፍቕሪ ክምህር ከሎ ናቶም ሃይማኖት ከዓ ኣብ ታቦት ምስራቕ፣ ኣብ ነንሕድሕድካ ምቅርንሓም፣ እሱ እዩ እቲ ናተይ ናይ ትግራይ። እዩ ብምንታይ ኢና ክንራኸብ ንሕልካ? ምናልባት ኣነ መራኸቢ ኣለና ዝብል ነገር የብለይን፣ ብጉርብትና ግን ንራኸብ ኢና። ባህልና ፍቕሪ እዩ። ኣብ 21 ክፍለ ዘመን ሰብ ብተመን ይቕተል፣ ከም ተመን። ትግራዋይ ነምሓራይ ኣድጊ ኢሉ ይጭፍጭፎ። ትግራዋይ ነምሓራይ ኣድጊ ኢሉ ይጭፍጭፎ። ንኦሮሞ ሻንቅላ ኢሉ ይጭፍጭፎ። ደይከሓድ እዩ። ንገሊኦም ከዓ ጀኖሳይድ ከዓ ከም ደይወልዱ ከዓ ነዞም ናይ ደቡብ ከይበዝሑ ኢሎም ደይወልዱ ዝገበርዎም ጀኖሳይድ ዝፈፀሙ ትግራዋይ እዩ። መን ሓስቦ እዚ? ኣረሜን መርሒነት ትግራይ እዩ። ኣረሜን መርሒነት ትግራይ እዩ። ጨካን መርሒነት ትግራይ እዩ። ዘይተምሃረ ደንቆሮ መርሒነት ትግራይ እዩ። ንህዝብኻ ክተፅንት ንስኻ ከ እንታይ ኢኻ ክትገብር? ኣይትፈርሕን ዶ? ፈሪሃ እግዚኣብሄር ከ የለን ዶ? ሕራይ ሓይልስ ብሓያላት ናይ ኣሜሪካ ገንዘብ ሰኺርካ ትኸውን 7 ቢልዮን 8 ቢልዮን ህልወካ ኸውን። ንሰባት ክተፅንት ንስኻ ንዕኡ ክትዘርእ ከለኻ እንታይ ከም ትዓፅድ ግን ክትፈልጥ ይግባኣካ። ግን ትምህርቲ ስለ ዘየለ ኩሉ ዝድዕፀድ ዘሎ ብኢትዮጵያ ተጋሩ ዝዘርእዎ እዮም። ዋላ ትግራዋይ እንተለኻ ክበካ ክእል እየ። ተጋሩ ዝዘርእዎ እዮም። ገና ኣብ ዓዲ ከለና ንፈልጦ ዝነበረ እዩ። ትግራዋይ ኣብ ናይቲ ቦርደር ናይ ትግራይ ኣምሓራይ ክሰርሕ ኣይፍቀዶን እዩ፣ ኦሮሞ ክሰርሕ ኣይፍቀዶን እዩ። ኣይፍቀዶን እዩ ብመሰረቱ። ምኽንያቱ ትግራዋይ ሲ ዝዘርእ ነይሩ። ሕጂ ሰማይ ዝሃገርኩም ኣብዚ ሰዓት እዚ ትግራዋይ ኣብ ዓዲ ኣምሓራ ከይዱ ክሰርሕ፣ ትግራዋይ ኣብ ኦሮሞ ከይዱ ክሰርሕ፣ ካብ ትግራዋይ ክርእዩ ተመን ክርእዩ ቀልል፣ ተመን ክርእዩ ቀልል። ንተመን ክገድፍዎ ከሎ ረኣይዎም እንታይ ይገብሩ ኣለዉ። ይዕጸድ እንታይ ኣሎ ብኢትዮጵያ? መን ድዘርኦ እዩ? ወያነ ድዘርኦ፣ ትግራይ ድዘርእዎ፣ እዞም መራሕቲ ትግራይ ድዘርእዎ እዮም። እዞም ምሂርካዮም ዘይመሃሩ፣ ሓያል ስነ ኣእምሮ ኣቃውማ መንግስቲ ህዝባዊ ግንባር ስጋዕ ኣፍንጮም ምሂርዎም እዩ። ካድራት ገይሩ ምሂርዎም እዩ። በሊ ኩሉ ደድሊ ስንቅን ዕጥቅን ሂቡ ምሂርዎም እዩ። የለን ግን ኣብ ሓንጎሎም። ስለዚ ካባና ከማን እንታይ ክጥቀሙ ነይሮም ድሕር ኮይኑ፣ ኩሉ እዚ ናትና ንገብሮ መሪሕ ውድብ ህዝባዊ ግንባር ዝተምሃሩ ሰብ ኣብነት ክኾኑ ነይርዎ። ኣብነት ነዚ ዝመጽእ ዘሎ ወለዶ። ዝሕዝነካ እንተሎ፣ ኣብዚ ሕጂ ዘለናዮ ሰዓት ዝሕዝነካ እንተሎ ህዝቢ ትግራይ ጥራይ እዩ። ህዝቢ ትግራይ ብሰንኪ መሪሕነት ትግራይ መእተውን መሰኩዕን ዘይብሉ ገይሮም። ሎሚ ደደቢት ከይድካ ምቅላስ የለን። ደደቢት ዘለኻዮ ገና ብቴክኖሎጂ ኣብኡ ከለኻ ከምቲ ናይ ቀደም ሸፈቲ ዝበሃል የለን። ገና ተበጊስካ ብቴሌፎንካ ተሓኒቕካ ኣለኻ። ሳላ ቴክኖሎጂ ዘለናዮ ዘመን። ሎሚ ንደደቢት ከይድካ ምሽፋት ዝበሃል የለን። ሎሚ ብሕጊ መንግስቲ ተገዚእኻ ምኻድ ጥራይ ዘሎ። እዚ ኩሉ ኣደዳ ናይ ኣብ ትግራይ ዝወርድ ዘሎ ተጋሩ ዝሃብተሙ እንተልዮም ውሑዳት ቁንጮ ደቂ ዓድዋ እዮም። ቁንጮ ደቂ ዓድዋ ጥራይ እዮም። ኩሉ ትግራይ ብፍላይ ኣብ ምዕራብ ትግራይ ዘሎ ድኻ፣ ክዳኑ ዘይቀየረ፣ ጽሩይ ማይ ዝስተ ዘይብሉ፣ ናይ ትምህርቲ ደረጃ ዘይብሉ መን ዳ ክሕሶ እዩ እዚ ሕጂ? እንታይ ይብሉ እቶም ኣምሓሩ ሰሚዕኹም እንተኾንኩም? ተጋሩ ስጋዕ ሕጂ ኣብ ሕጽኖት እዮም ጸኒሖም ኢሎም። ሕጂ ሕሰብዎ። ተጋሩ ሲ ክሳብ ሕጂ ኣብ ሕጽኖት እዮም ጸኒሖም ኢሉ እቲ ኣመሓዳሪ ናይ ጎንደር። ኣብ ሕጽኖት ጸኒሖም ስጋዕ ሕጂ ኢልዎ። ምናልባት ምስዚ ናይ ቦርደር ናይ ሱዳንን ናይ ኢትዮጵያን ዝነበረ ሓደ ትግራዋይ ኣባኢስዎ ሓዊ ኣጒድሎም። ኣብ ሕጽኖት ጸኒሕኩም ድሕሪ ሕጂ ግን የለን ኢልዎ። ካብዚ ዝኸፍእ ጽልኢ ኣሎ ድዩ? ኣብ ሕጽኖት ጸኒሖም እዮም ዝብሎም ዘለዉ ተጋሩ። ሕነ ሕነ ማምታይ ከውፅኦም ሕጂ? ሕነ ሕነ ደርጊ ኣውፅኦሞ ተጋሩ ኣብ ኦሮሞን ኣምሓራን። ሕጂ ኸዓ ሕነ ሕነ ወያነ ኣብ ህዝቢ ትግራይ ይወርድ ዘሎ። እንኮ ምርጭኡ ህዝቢ ትግራይ እንታይ ክገብር ነይርዎ? ከምዛ ሕጂ ድፍክሩላ ዘለዉ ናይ ሓሶት ኣጋኣዝያን ኢና፣ ኣሕዋት ኢና፣ ትግርኛ ንዛረብ ኢና ዝብል ዘለዉ፣ እንኮ ምርጭኦም እታ ዓባይ ጽላል ዝነበረት ንሕና ኢና። ምስ መምሃራኖም ተረዳዲኦም፣ ምስቶም ጎረባብቶም ተረዳዲኦም ተማሂሮም ክነብሩ ክንድሕኑ ግብኦም ነይሩ። ሓቀይ እንዴ? ንሕና ሽዑ እንታይ ምገበርና? ኣሕዋትና ስለ ዝኾኑ፣ ጎረቤትና ስለ ዝኾኑ፣ ንሕና ኸዓ ዓቕምና ከምቲ ናይ ቀደም ዕጥቅን ስንቅን እንዳሃብካ፣ ሞራላዊ ደገፍ እንዳሃብካ፣ ኣጆኹም እንዳልካ ኸዓ ተናብሮም ኢኻ። ሰማይ ዝሃገርኩም ትግራዋይ ካብ ገዝኡ ወፂኡ ዝሸይን ዘይብሎም እኮ እዮም። ኣይኮነን ዶ ውድብ መስሪቶም ሕጂ ከምዚ ክንገብርና፣ ከምዚ ክንገብርና ከቃልል ኢለ ኣይኮንኩን። ኣነ ከምዚ ስለ ዝፈልጦም እየ። ከቃልል ኢለ ኣይኮንኩን። እዞም ሕብረተሰብ እዚኦም ግን ቀተልቶም መን እዮም? እዞም ተምሃሮ ናይ ሳሕል ጨርቂ ላታ ጨርቂ ለይብላ ኢሉ ዝመሃሮም መንግስቲ። ሳሞራ ኣብኡ እዩ ተማሂሩ፣ ስብሓት ነጋ ኣብኡ እዩ ተማሂሩ፣ እዚ ጻድቃን ኣብኡ እዩ ተማሂሩ፣ እዚ ንሪኦ ደብረጽዮን ኣብኡ እዩ ተማሂሩ። ሳሞራን ገዛ ርእሱ ኣብኡ እዩ ተማሂሩ። ንሕና ካብ ጉድጓድ፣ እሶም ኣብ ጉድጓድ ኮይኖም ምትኳስ ይኽእሉ እዮም፣ ንሕና ካብ ጉድጓድ ኣውፂኻ ናይ ምትኳስ ዓቕሚ እኒአና ኢልዎም። ሳሞራ ስጋዕ ኣፍንጭኡ ኣፅዋርን ሰራዊትን ዓጢቑ ግን ጥራይ ኢዱ ዝተመለሰ እምበር ዓወት ሒዙ ዝተመለሰ ኣይረኣናን። በዓል ሳሞራ፣ በዓል ስብሓት ነጋ ምንታይ ጸኒሖም ድሕልኩም? ድሕሪ እዚ ኩሉ ኣብ ሃብቲ ናይ ኢትዮጵያ ወይ ከዓ ሓገዝ ዝመጸ ንኢትዮጵያ ኣብ ምዝማትን ኣብ ምውራስን ኣብ ምብዕላግ ምንዝርናን ጸኒሖም። ስጋዕ ሕጂ ቤካ ሓደ ሓቂ እዩ። ነዚ ዘይፈልጥ ትግራዋይ እንተለኻ ዓሻ ኢኻ፣ ጽሉል ኢኻ ትብሎ። ኩሉ ህዝቢ ትግራይን ኩሉ ህዝቢ ኤርትራን ረኣይዎ። ንሕና ሃብታምና ድኻና ሓደ ኢና። ንመን ነመስግኖ? ንመሪሕ ውድብ ህዝባዊ ግንባር። ክስታንና ኣስላምና ሓደ ኢና። ንመን ነመስግኖ? ንመሪሕ ውድብ ህዝባዊ ግንባር፣ ነቲ በሊሕ ሕብረተሰብ ኤርትራ። ብኸምዚ ኢና ንዓለም ንሕና ቀዳሞት ወፂና ዘለና 100 ዓመት። እዚኦም ኢትዮጵያ ንዓና ሕጂ ከም ተመን ሰብ ዝቆትሉ ዘለዉ ሓዊ ደቃፅሉ ኸ መዓስ እዮም ዳ? ብሕጂ ሓደ ወለዶ ሙሉእ የድልዮም። ዓና ከርኩብና ሓደ ወለዶ ብውሕዱ 100፣ 150 ብውሕዱ እዩ ዝኸውን። እዚ ሕጂ ንደመር ዝብልዎ ዘለዉ እንታይ ማለት እዩ ትርጉሙ ብትግርኛ? ሓፋሽ እንቃሕ ወደብ እዩ፣ ካልእ ትርጉም ዘለዎ ኣይኮነን። ሓደ ኣካል ኢና፣ ኣሕዋት ኢና፣ ብሃይማኖት ኣይንፈላለ፣ ብኣውራጃ ኣይንፈላለ፣ ብዓሌት ኣይንፈላለ። ንሕና ሕጂ ንዕኡ ክንዕቅቦ ለይትን ቀትርን ኣብ ዲያስፖራ ካልእ ቅርፂ ክሒዝ ንጎይ ኣለና። እሳቶም ግን ብሕጂ ሓደ በ ኢሎም ይጅምርዎ ኣለዉ። ኣምሓራይ ክድመር ናብ ኦሮሞ፣ ኦሮሞ ክድመር ናብዞም ደቡብ ሱዳን ዶ ገለ ዶ ገለ ዶ ዘባኡ ዘለዉ እቶም ሶማል ዶ፣ እዚ እዩ። ከምዚ ኣሕዋትና ክብልዎ ዝፀንሑ ኣብ ትግራይ ክንደይ መንግስቲ ኣሎ? መንግስቲ ዓረና ዝበሃል ኣሎ፣ መንግስቲ ደብረፅዮን ዝበሃል ኣሎ፣ መንግስቲ ኣባይ ስብሓት ዝበሃል ኣሎ። ነናቶም መንግስቲ ኣሎ። ሕጂ ከዓ መንግስቲ ኢትዮጵያ ከዓ ኣብይ ከዓ ኣብ ኣዲስ ኣበባ ኣሎ። ኣዲስ ኣበባ ትግራዋይ ኣሎ ዶ ሕጂ? የለን። ኦረዲ ባንዴራ ተቐይሩ። መሰል ሕገ መንግስቲ ኣብ ኢትዮጵያ ክሕሎ ኢሎም ሰላም ኣብ ሬድዮ ናይ ትግራይ ይዛረቡ ኣለዉ። ኣይትሰምዑ እንዳ ኢኹም እምበር ስምዕዎ። መሰል ሕጊ ናይቲ ሃገር ብሕገ መንግስቲ ሲ ይጠሓስ ኣሎ እሞ ክሕሎ ኣሎ። እታ ባንዴራስ ቀዲዶማ። እታ ናይ 666 ኣውፂኦም ቀዲዶማ። መሰል ባንዴራ፣ መሰል ሕብረተሰብ ብጥይት እንዳተረሸነ ኣበይ ደኣ ፀኒሕኻ ትግራይ? ኣበይ ፀኒሕኻ ደኣ ሬድዮ ትግራይ? ኣበይ ደኣ ፀኒሕኹም ተን ገጠምቲ ናይ ትግራይ? ኣበይ ፀኒሕኹም? ጎማ እንዳነፈሰት ኣይዕረኹም፣ ዲሞርኮ እንዳተቐደ ይዕረኹም፣ ህዝቢ እንዳተረሸነ ይዕረኹም። ሕጂ ደኣ እንታይ ወረደኩም? ኣብ ነብስኹም ምስ መፀስ ብዛዕባ ባንዴራ ናይ ወያነ ትዛረቡ ኣለኹም። ወያነ ግን ንዓኹም እንታይ ትብሉ? ዋላ ሓንቲ። ወያነ ተቓሊስና ኣድሒናኩም ዝብል ሓሶት። ወያነ ንውሉድ ወለዶ ዘይወፅእ ዓዘቕቲ ፅልኢ ገዲፍልኩም ይኸይድ ኣሎ። በታ ናይ ቀደም ከዓ ንምሓሸትኩም ትግሬ ቂም ኣላም እንዳበሉ እሳ ምሓሸትኩም። ኣብዘን 27 ዓመት ምናልባት እቶም ቁሩብ ዝበልዓኹም ተመስግንዎ ንፈጣሪኹም። እንተዘይኮይኑ ብሕጂ ግን ውሉድ ወለዶ መእተዊኹም ጥራይ ክተናድዩ ዘለኩም፣ ጉድጓድኩም ክተጉፍሑ እዩ ዘለኩም። ሕጂ ምናልባት እውን ካብ ጌጋኹም እንድሕር ተኣሪምኩም ምናልባት ካብታ ተቐሪባ ዘላ ሓዊ ክትድሕኑ ትኽእሉ። ምናልባት ደጊም ሕጂ ምፅሕታር ኩናት፣ ደጊም ምስ መምሃራንኩም ንሕና መምሃራን ኢና፣ ምስቶም ዝሰዓርኹም ስዒርናዮም ኢና ኢልኩም ንህዝቢ ተታልሉ፣ ህዝብኻ ተታልል ተለኻ ግን ዕምርኻ ክሓፅር እዩ። ንሕና ደይናትና ኣይንደልን፣ ናትና ግን ማንም ሰብ ከም ዘይሕድገና ስኑድ እዩ ታሪኽና፣ ብታሪኽና ኢና ንማጎት ንሕና። ታሪኽኩም እንታይ እዩ? ታሪኽኩም ሓሶትን ስርቅን እዩ። ኣብኡ ኣለኩም ኣብቲ ዩቱብ። ሓሶት እዩ ኩሉ። ካብ ኤ ጀሚርካ ኩሉ ሓሶት። ሓሶት፣ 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 ሓሶት። ብሓሶት ዒንቶም ዕውርኩሞም ንዓለም፣ ዓለም ከዓ ፈሊጣትኩም ሓሳዊት ምዃኑ። ብስርቂ ንዓለም ዕውርኩሞም፣ ፈለጥቲ ሰሪቖም ኢኹም ከዓ ሕጂ ፈሊጦም ኢኹም። ስለዚ ኢላ እዚ game is over፣ ክስረዝ ኣለዎ እቲ ስርዓት ትግራይ ማለት እዩ። ስርዓት ትግራይ ግን ትንፋስ ክትዘርእ እንድሕር ኮንካ ኢትዮጵያዊ ምዃንካ ክትፈልጥ ኣለካ። እታ እንኮ ኣማራፂ ኢኻ እዩ ዝኸማ። ኣነ ንሕና ኢትዮጵያውያን ኢና። ስርዓት በዓል እዚኦም ደብረፅዮን ዝገበርዎ ኣይንሕተት ኢና ኢልኩም ምስቶም መራሕትኹም ክትረዳድኡ ግባኣኩም። ምስቶም ላዕለዎት ሓለፍቲ ክትረዳድኡ ግባኣኩም። ንሕና በዓል ደብረፅዮን ዝገበርዎ፣ በዓል ስብሓት ነጋ ዝኣበስዎ ንሕና ኣይንሕተትን ኢና። እቲ ህዝቢ ከምኡ እዩ ክብል ዘለዎ። እምበር ምሳና ተፀጊዕኻ፣ ምስቲ ሓደ ተፀጊዕኻ ዝወግዕ የለን። መንነትኩም ቅድም ክተኽብሩ እንተኾንኩም ኢትዮጵያውያን ምዃንኩም ክትኣምኑ ኣለኩም። ሓደ ናትኩም ነጋዳይ ተዛሪቡ ኣሎ። እቲ ናይ ብሓቂ ቁሩብ ርእሲ ዘለዎ ነጋዳይ ሓደ ዝረኣኽዎ ኣነ። ብመሰረቱ ትግራዋይ መንነቱ ክኣምን ኣለዎ ቅድም ኢትዮጵያዊ ምዃኑ። ኣነ ስለ ዝከታተል እየ፣ ስለ ዝሰምዕ እየ። ኢትዮጵያዊ ምዃኑ ቅድም ክኣምን ኣለዎ ትግራዋይ። ካብኡ ሓለፈ ተረፈ በዚ ዝብልዎ ዘለዉ ናይ ደቂ ደደቢት ወዞም ሸፋቱ ወዞም ሰረቕቲ ጓሓላሉ ናይ ቀትሪ ኣዛብእ ግን ንህዝቢ ትግራይ ቀደም ኣይጠቐምዎን፣ ሕጂ ኸ ኣይጠቕምዎን እዮም፣ ብድሕሪ ሕጂ እውን ኣይጠቕምዎን እዮም። ስለዚ እስኻትኩም መምሃራን ናይ ሳሕል ደኣ እምበር እዞም ናይ ሳሕል መምሃራንና እውን ኣይ ኣብ ደደቢት ከይዶም ኣይተምሃሩን። ካብ ደደቢት መፂኹም ኣብ ሳሕል ምሂርናኩም። እቶም መምሃራንና ኸዓ ከምዚ ዝረኣኹሞም ንዖም ከዓ ከተቃጭጭዎም። እቲ ሕፍር ዘይብል ትግራዋይ ምዃኑ፣ ትግራዋይ ኣነ ኣብ ዓለም፣ እቲ ኣብ ዓለም ምሂርካዮ ዘይመሃር ብጀካ ሓሶት ካልእ ዘይብሉ። ንበዓል ውጭስ ፈራሓት እዮም ኢሉ ክዛረበኩም ሲ መምህር ኩናት፣ መምህር ጅግንነት፣ ብልሂ ጥይት ኳሕ ኣቢሉ ዝቆትሎ ምዃኑ ዘይፈልጥ፣ ኣብ ኩናት ተሳዒሩ ዘይፈልጥ ትግራዋይ ብዛዕባ ውጭ ኣብዚ ግዜ እዚ ኣነ እየ ከምዚ ገይረ እሱ ምስዓር ደኣ ኣብይ ኣነ ስዒረ ክብለኩም ተኣምኑ? ኣሎም ግና ስኑድ ኣሎ ኣብቲ ወረዲ ወጋሕታ ትግራዋይ ተዛረቦ ተጋዳላይ ናይ ትግራይ ሓሳዊ ናይ ትግራይ ማለት እዩ። ሕጂ እውን ትማል ትማል እንታይ ይብል? ንሕና እውን ኣብ ሳሕል እኮ ርኢናዮም ኢና፣ ኣብ ሳሕል ዝነበረ ክርክር እዩ። ንሕና ከማን ትማል ትማል ስዒርናዮም ኢና፣ ስዒርናዮም ኢና። ንመን እዮም ስዒሮሞ? እንታይ ክገብሩ ባረንቱ ኣትዮም፣ እንታይ ክገብሩ ተሰነይ ኣትዮም፣ እንታይ ክገብሩ ኦም ሓጀር ኣትዮም፣ እንታይ ክገብሩ እዮም? ዝኩሉ ዳኣ ተኮይኑ እንታይ ናቶም ድዩ? በጣጢስካ በጣጢስካ ነስመራ እንታይ ክገብሩ ዳ 20,000 30,000 ብዚ ኩሉ ነስመራ ንምእታው ተኸፊሉ። ንምንታይ ደኣ ኣፅዋሮም መርመረለይ ተባሂሉ? ክንደይ ሚልዮናት ዲኹም ጠፊእኹም ዘለኹም? ኣዲኦም ትቁፀሮም መንዳ ኣዲኦም የብሎምን መሳኺድ እምበር። ስለዚ ኩሉ ግዜ ንመምህር መምህር ኣይትኾኑሉን ኢኹም። መራሕትና መምሃራን እዮም። መራሕትና መምሃራን እዮም። በዚ ውስኽ ኣቢለ ንህዝብና እውን ገለ ነገር ክብል ደልየ። ተኣምኖ ሊእካ ድቅስ ሕደር ዝበሃል ኣሎ። ውድብ ህዝባዊ ግንባር ብልሂ ናይ ህዝቢ ኤርትራ እዩ። ተምሳል ሃዋርያ እዩ። ንውድብና ኣሚንና ኩሉ ግዜ ንሕና ቅንቅልዒት ክንድቅስ ይግባአና። ኣብ ልዕሊ ውድብና ካልእ ክንዋጥ ከማን ኣይግባአናን። ብፍላይ ኣብ ዲያስፖራ ዘለና ዋጦት ክንከውን ኣይግባአናን። ዘየምቲ ክንከውን ኣይግባአናን። ንሱ ኣለዎ ክዳኑ ዘይቀየረ ስጋ ሕጂ፣ ንሶም ኣለዎ ገና ኣብ ድፋዕ ስጋ ሕጂ ዕሩቃት ክዳን ዘለዎ። ሰላም ልዕሊኦም ዝደሊ የለን። ንሰላም ክንሕንክር ኣይኮናን ኣብዚ መፂና። ሰላም ደሊ ህዝባዊ ግንባር ንህዝቢ ኤርትራ። እወ ሰላም ደሊ። እልል ይብላ ኣለዋ በዓል ኣዴ ቤተክርስትያን ከይደ ደውሉ። ሰላም መን ከም ዝደሊ ህዝቢ ኤርትራ ሰላም ይደሊ። እልል ይብላ። እንቋዕ ከምዚ ኣስማዓና፣ እንቋዕ ከምዚ ኣስማዓና። ፅባሕ ንግሆ መወዳእቱ ሪኤና እንዳበለ ድኸይድ ዘሎ ህዝቢ። ዝመረሮ ህዝቢ ሰላም ዝደሊ ከዓ ኣብቲ ባይታ እዩ ዘሎ። ኣብዚ መፂኻ ኣብ ነንሕድሕድካ ምዝርራብ፣ ኣብ ነንሕድሕድካ ዘየድሊ ነገር ምግባር ግን ኣገዳስነት ኣይኮነን። ብፍላይ ኣብ ነንሕድሕድና ንወቃቆሶ ዘለና፣ ኣብ ነንሕድሕድና ሰብ ተጋጊልካ ነቲ ሓደ ስእሊ 20 ግዜ 30 ግዜ ምድጋም፣ ነቲ ሓደ ዘረባ 50 ግዜ 60 ግዜ ምድጋም፣ እዚ ኣነ ናይ ኣእምሮኦም ዝስሓቱ ሰባት ክብሎ ክእል እየ። ከም ድፍረት ከይትርእዩኒ፣ ከም ድፍረት ከይትወስድዎ። እዚ ዘለናዮ ዘመን 21 ክፍለ ዘመን ንሰብ ዝተጋገየ ሓንሳ ኢኻ ተጋጊኻ ትብሎ። 24 ሰዓት ኣብ ገምገም ዝነበረ ኣይተፅድፎን ኢኻ። ካብቲ ገምገም ኣሊኻ ኢኻ ተድሕኖ። ዘረባ ኩሉ ግዜ ከያዳ እዩ። ሽሕን ሚእትን ንጋገ። ካብ ጌጋታትና ክንእረም ኮይና ንቐፌታ ነብሰ ንቐፌታ ንብል። ንምንታይ ኢና ወርሓዊ ንቕርብ? ሰባት እጋገዮም፣ ሓላፊ ኹን ታራ ኹን። ኣብ ሶሻል ሚድያ ዘሎ ከዓ እዚ ምምንጣል ኣሎ። ዋይ ስለምንታይ? ገለገለ ሰባት ንእሽተይ ጌጋ ከሎም ዓቢ ጌጋ ከም ዝገብሩ ትደፋፍእዎም ኢኹም። ትደፋፍእዎም፣ መመሊስኩም ትደፋፍእዎም። ነውሪ ግን ነውሪ። ተጋጊኻ ኢልካ ፕራይቬት ተተኻኢሉ ክንረዳዳእ ይግባአና። ተጋጊኺ ትብላ ጓል ተኮይና እውን ክንረዳዳእ ይግባአና ዳ እምበር ኣብ ነንሕድሕድና መሽካ ምድፋእ፣ ምድፋእ፣ ምድፋእ ኖ። እንታይ ዝቁልቁል ኣፉ ሰብ ስእሊ ውፂኻ ወይ ፖስት ጌርካ ኣብዚ እዚኣ ከምዚ እያ፣ እዚ ከምዚ እዩ፣ እዚ ከምዚ ኖ። እዚ ሃገራውነት ኣይኮነን፣ እዚ ንቕሓት ኣይኮነን። እንታይ ደኣ እሞ ካብዞም ብፋስ ገይሮም ዝቃተሉ ዘለዉ እንታይ ተሪፍና? ደይ ፌስቡክ ኮይኑ እምበር እዞም ኣረሜን ዝዘርእዎ ተጋሩ እንድሕር ሪኢኹሞ እዚ ፌስቡክ እኮ ይቃተሉ እኮ እዮም ዘለዉ። ከም ናይ ተመን ኣብ ዓለም ተራእዩ ዘይፈልጥ። እቲ ዘይፈርሕ ደፍርሕ እኮ እዩ። እቲ ዘስካሕክሕ እኮ ኢኻ ትርኢ። ተመን ከም ተመን ሰብ ጨፍጭፍካ ትቐትሎ፣ ሞይቱ ከሎ ስግኡ ትቆራርጾ። እዚ ዘመን እዚ ናይ ምንታይ እዩ? ዘመን ናይ ወያነ እዩ። ወያነ ማለት 666 ክሕፍረኩም የብሉን። 666 ወያነ ቃል ብቃሉ ኣርማ ናይ ሰይጣን ኣረሜን እዩ። ክፉ እዩ። ጠላም እዩ፣ ካሕዳም እዩ፣ ሰራቂ እዩ፣ ሓሳዊ እዩ። ወያነ ማለት እዩ። እሱ ዝዘርኦ እዮም ሕጂ ህዝቢ ትግራይ ዝዝርዎ ዘለዉ፣ ህዝቢ ኦሮሞ ዝዝርዎ ዘለዉ፣ ዝዕፀድዎ ዘለዉ። ስለዚ ንሕና ኩሉ ግዜ እንታይ ክኾን ኣሎ? ንሕና ኣንጻርና ትኾን ኣብዚ ሶሻል ሚድያ ሰላም ክነስፍን ክንክእል ኣለና። ኣነ ኣስማት ክጠቅስ ኣይደልን እየ። ኣሰካፊ ነገር ግን ትርኢ ኢኻ ካብ ገለገለ ሰባት። ከም ናይ ከልቢ ውሕውሕ ኣይኮነን ፌስቡክ፣ ንቕሓት ኣይኮነን እዚ። ሓንቲ ሰብ እንድሕር ተጋግያ ወይ ሓደ ሰብ ተተጋግያ ኣርሞ። እንተዘይኮይኑ ስቕልካ መመሽካ ኣይኮንካን ትጽድፎ። መመሽካ ኣይኮንካን ኣብ ገምገም ከሎ ትጽድፎ። ገለገለ ተቃወምቲ ዝትረኽቦም ኢኻ። እንታይ ኮንካ ከምዚ ኢልካ ሰባት ኣስኪሮሞም። ወላ ንኸይምለሱ ሲ ሕጂ ደኣ በዲኻ ነርካ ብልዎ። ኒሕ ዝበሃል ቃል ዶ ስቕ ኢሎም ጠፍኡ ገይሮም። ኣበዲኻ ነርካ ብልዎ። ከምኡ ክንበሃል ግባእና ድዩ? ነውሪ። ንሕና ካብቶም መምሃራን ተወሊድናስ መምሃራን ክንከውን ግባእና። ካብቶም በላሕቲ ብልሂ ደለይቲ ፍቕርን ሰላምን ተወሊድና ደለይቲ ሰላምን ፍቕርን ክንከውን ግባእና። ድሓር መንግስቲ ባዕሉ ከለኹም ዝገለኹም ከዓ ኣብ ዘየተእትወና ጣልቃ ክንኣቱ ይብልና። ፈረድቲ ኣካል፣ ሓንፀፅቲ ኣካል ኣብ ፌስቡክ መን ይፍቅድልና? ንሕናስ ዓቕምና ሃገራዊ ንቕሓትን ሃገራዊ ውዳበን ጥራይ ኢና ክነመንጩ ዘለና። እንታይ ድዩ ትርጉሙ ዳ ንሕና ክንራኸበሉ ዘለና? ጎስጓስ እንታይ ማለት እዩ? ሓፋሽ ንቃሕ ወደብ እንታይ ትርጉሙ ድዩ? ክንነቅሕ ኣለና፣ ክንውደብ ኣለና። ክንነቅሕ እንተዘይክኢልና ከዓ ክንዓጥቕ ኣለና። እንታይ ኢና ክንዓጥቕ? ፍልጠት ክንዓጥቕ ኣለና። ኣይግበሮ ሓደ መዓልቲ ኣነ እንተትጋገስ እንታይ ምገበርኩ? ነዚ ኩሉ ፍቕሪ ምሳይን ምሳኹም ዘሎስ ክትድምስስዎ ብሓደ መዓልቲ ጌጋ። ቀስ ብቐስ እዩ ክትርከብ ዘለዎ። እናተጋገየት ምልካ ረኣዮ ማለት ኣይኮነን። ግን ኢማጂን፣ ኢማጂን፣ ኢማጂን ሓንቲ ቃል ረኺብካ ንሰብ ልክዕ ከም ናይ ከልቢ ምቕያር ነውሪ እዩ። ነውሪ እዩ። ነቶም ጸላእትና ኸኣ እንደገና መሊስኩም ከኣ ተፍልጥዎም ኣለኹም። መሊስኩም ንጸላእትና ኸኣ ሸር፣ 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 ሸር ነቶም ጸላእትኻ። ኖ። መሊስኩም ኮ ኢኹም ባዕልኹም ተባዝሕዎም ዘለኹም። መሊስኩም ኮ ኢኹም ባዕልኹም ተጋንንዎም ዘለኹም። ክንደይ ሚልዮናት እኳ እዩ ዝኽፈሎ ንመጋውሒ ወይ ንፖፕሽታ ወይ ከዓ ንኣናውንስመንት ማለት እዩ። ኣናውንስ ክትገብር ከለኻ ክንደይ ሸሓት ኢኻ ትኸፍል? ስለዚ ንሕና ከዓ እቲ ንገብሮ ክንፈልጥ ኣለና። ንሕና ፀሓይ በሪቑ ኢና ንብል ዘለና ጩራ። ነቲ ጩራ ሰላም ግን ኩሉ ግዜ እንታይ እዩ? ስእልካ ውሕውሕ እንዳልካ ነንሕድሕድካ እንዳተኻወርካ ሕልፍቲ ይኮነት እንታ ናፅነት ኮኑ ኩላህና ማዕረ። ኣቦን ኣደን ዘይከፈለ ሰብ ካ የለን ኣብዚ ሃገር ክንፈልጦ ዘለና። ዋላ እቶም ዳውን ዳውን ዝብሉ ኣቦኦም ኣዲኦም ከፊሎም መሰል መንነት ኣለዎም። ንዖም ዝፈርዶም ኣካል ኣለዎ እምበር ንሕና ንግዚኡ ጥራይ ዋላ ኩልና ደኣ ንዛረብ እምበር ንዖም መንነት ድሕድጎም ሰብ የለ፣ ልዕሊኦም ከዓ መንነትና ኣይፍቀደና። ሓያላት ከዓ ክንከውን ኣለና። ነንሕድሕድና ክንረዳዳ ኣለና። ነንሕድሕድና ክንመሃር ኣለና። ስለዚ ብዝጠቅም ዘይጠቅም ንሰብ ስእልካ ኣብ ዘይተድሊ ምእታው፣ ኣብ ዘይተድሊ ኣብ ገምገም ፀኒሑ ምፅዳፍ ግን እዚ ናይ ኤርትራዊ ባህሪ ይኮነን። ገለ ሴፍ ተትወሃበኩም ኣብዚ ፌስቡክ ምቆራረፅኩምና ወይ ምቆራረፅክናና ነርክን፣ ግን ከምኡ ይኮነን ሃገራውነት። ሓፋሽ እንቃሕ ወደብ ቅድም ክንነቃሕ ኣለና። ንቕሓት ዘይብሉ እዚ ፌስቡክ ስእልካ ምፅሓፍ ኣሎ፣ ምዕንዳር ኣሎ፣ ምፅራፍ ኣሎ። ኖ፣ ወነንቲ ሰብ ፀጋ ክንከውን ኣለና። ፀጋ ከዓ ፍልጠት ክኸውን ኣሎ። ፀጋ ፍቅሪ ክኸውን ኣሎ። ፀጋ ሰላም ክኸውን ኣሎ። ፀጋ ንቕሓት ክኸውን ኣሎ። እንታይ ዳ ኢና ክንምክት ዳ? መኸተ ክትባል ተኾንካ እኮ ነንሕድሕድና እንድሕር ዘይተረዳዳእና፣ ጸላኢ እንድሕር ብየማን ዘሎ ንዓይ እንተዘይሪኦኹምለይ ከመይ ገይረ ዳ ኣነ ክከላኸል ክሎ? ብየማን ዘሎ ክመፀኒ፣ ብፀጋም ዘሎ ክመፀኒ ኣይከላኸልኒ። ስለዚ ካብቶም ፍቁራት ስድራ ተወሊድናስ ፍቁራት ኢና ክንከውን ዘለና። ካብቶም ፅኑዓት ስድራ ተወሊድና ፅኑዓት ክንከውን ኣለና። ስጋይ ስጋኻ ዘይብል ሰብ ጥቓ ሓራስ ኣይቅረብ ዝበሃል ኣሎ። ሓደ ሰብ እንድሕር ተጋጊዩ ብመጠን ቅድም ክትፍትኖ ኣለካ። ደይ መደይሉ እናገበረ እናገበረ ምስ ሰዓረረ ተኸይድኻ ሽዑ ንዑ ድሓቶ ኣካል ከ ኣለዎ። 20 ግዜ 30 ግዜ ንሓደ ሰብ ተዛሪቡ ጌጋ ኢልካ መሊሽካ ነቲ ጌጋ ጌጋ ትውስኸሉ፣ ጌጋ ትውስኸሉ፣ ፖስት እንዳገበርካ፣ ፖስት እንዳገበርካ ተስክርዎም ኣለኹም። ብፍላይ ነቲ ትሕቲ ዕድመ ተስክርዎም ኣለኹም። ተጸልልዎም ኣለኹም፣ ተጸልልዎን ኣለኹም። ጌጋ። ቅድም ንስኻ ንቓሕ፣ ቅድም ንስኻ ትገብሮ ፍለጥ። ዋላ እቶም ከምኡ ትገብሩ ትገብራ እኮ የለን እኮ ኣብቲ ሃገራዊ ንቕሓት ስለ ዘየለ እዩ። ስለዚ ከምዚ ኣብ ባይታ ዝተሃራረሞ ዘሎ ኣምሓሮ ኢትዮጵያውያን ተጋሩ ተቃተልዎ ዘሎ ኣብዚ ፌስቡክ ከምኡ ንርኢ ኣሎ። ኣዋፃና ድዩ ግን ንዓና ኣይዋፃናን። ንሕና ኣንጻር ጸላእትና ዳ ክንኮን ኣሎ እምበር ኣንጻር ኣሕዋትና ክንቃለስ ኣይግባኣናን። ንምንታይ ዳ ንጸልኦም ነዞም ተቋመርቲ ኢልና ንጸልኦም? ንዖም ጎስጒስና ኢና ክነምፅኦም ዘለና። ንዖም ሓብሒብና ኢና ክነምፅኦም ዘለና። ኣሕዋትና ኸ ኣቦም ኣዲኦም ኮፍ ኢሎም ልዕሊ ማንም። ስእልካ ብጎቦ መፂኻ ኣይኮንካን ሕሉፍ ናትና ዝኸውን መንነት ኣምፂኻ ሕሉፍ ኤርትራዊ ምዃን ኣይኮነን። ሓቂ ሓቂ ኩላህና ንጋገ ኢና። ንሰብ ዝተጋገኻ ቅድም ፕራይቬት ክትረኽቦ እዩ ዝግባእካ። ቅድም ክትሃንፆ እዩ ዝግባእካ። ቅድም ክትምህሮ እዩ ዝግባእካ። ዓስ ብለክን ክር ብለክን ተኣቢኽን ነብርበክን ዝበሃል ምስላ ግን ኣሎ። ኣዳዕዲዖም ኣብ ዘይድሊ ነገር እንተኣትዮም ንሓቶም ኣካል ኣለዎ። ብሓንቲ ኣብ ዘረባ ኣብ ሶሻል ሚድያ ዝተዘርበ ገላ ዘረባ ተዛሪብካ ግን ንዓኣ ል20 ግዜ 30 ግዜ መዓልቲ ሸር ትብላ። መን ይገገኛ? ንስኻ እታ ሸር ትብል ዘለኻ ኢኻ። ጌጋ እዩ። ብዙሕ ንቕሓት ዝጎደለና እንዲና ግን ካብ ነንሕድሕድና ኸ ክንተኣራረም ይግባአና። ልዕሊ ማንም ማንም ሰብ ክጋገ ከም ዝኽእል ኣብ ሶሻል ሚድያ ብፍላይ ደው ኢሉ ዝዛረብ ጌጋ ኣለዎ። ደው ኢሉ ዝዛረብ ጌጋ ኣለዎ። ንጌግኡ ብጌጋ ግን ኣይትእርሞን ኢኻ። ስለዚ ንጌጋ ብጌጋ ኣይትድግሶን ኢኻ። ስለዚ ሳሙኤል ኣልኣዛር ተቃዋማይ ነይሩ ቀደም። ንምንታይ ኢኻ ተቃዋሚ ኮንካ ነርካ? ሕጂ ንምንታይ ደጋፊ ኢለ ኣነ ከናሽዎ ኣለኒ? ሓወዩ ክሕብሕብ ኣለና። ሓወዩ ቅድሚኡ ኣነ ተጋግየ፣ እሱ ብድሕረይ ተጋግዩ፣ ንእሽተይ እዩ። ኣነ ቅድሚኡ ሕድሪ ሰማእታት ጠሊመ መፅእ። ኣነ ክመፅእ ከለኹ እኮ መንግስቲ ከይደ እየ ተሓቢአ መፅእ። ኣነ ክመፅእ ከለኹ እኮ ዕርፍቲ ምስ መፃኹ ብረት ኣቐሚጠ እየ መፅእ። ኣይኮነን ድዩ? ኩላህና እንዲና ከምኡ ሓቂ ኣይኮንና እንዲና። ዘይከሓድ ሓቂ እዩ። ስለዚ ጌጋ ብጌጋ ግን ኣይድበስኒ። ጌጋ ብጌጋ ኣይድበስኒ። ብፍላይ ለንቀነ ክሪኦ ዝቐንኾ ብሰሙን እዚ ዘየድሊ ነገር እዩ፣ ዘየድሊ ነገር። እቲ ፖስት ዝገብር ዘሎ እዩ ግን ገበነኛ። ዓገብ ግን ንብለኩም፣ ኣስማት ክንጠቅስ ኣይንደሊና፣ ግን ዓገብ። ሰብ ክጋገ ከም ዝኽእል ባህሪ እዩ። ነቲ ዝተጋግየ ሰብ ከዓ ክንምዕዳእ ንግባአና እምበር ኣብ ዘየድሊ ጥርዚ ኣይንእትዎም። ብኡ ገይሮም ከዓ ክጠፍኡና እዮም። ብኡ ገይሮም ኣብ ዘየድሊ ከዱና እዮም። ኣይተጋገዩን ማለት ኣይኮነን፣ ግን ነቲ ጌጋ ጌጋ ኣይንወስኸሉ። ንፈትኖ እሞ ቅድም ሽዑ ንሕና ኣብ ዘየድሊ ነገር ዘይኮነ እምበር፣ ዘየድሊ ፀርፊ ኣሎ። ኣብ ውልቃዊ ፅርፊ ትኣትዉ ኣለኹም ወይ ትኣትዋ ኣለኹም ገለ ውልቃዊ ፅርፊ እዚኦም ዳ ልክዕ ከምዛ ናይ ኦሮሞ ምቅጥቃጥ እኳ ይኮይና ዘለና። ስለዚ ኩሉ ኣብ ከምዚ ነንሕድሕድና ክንወሓሓጥ ኣለና፣ ነንሕድሕድና ክንረዳዳእ ኣለና። ብፍላይ ከም ዕብይ ዕብይ ዝበልኩም ንከምዚ ዓይነት ትጋገየ ሰብ ከሎ፣ ሄኖክ ትጋገ ኣለኻ፣ ርኸቡ ፕራይቨት፣ ትጋገ ኣለኻ፣ ከምዚ ትገብር ኣለኻ፣ ከምዚ ትገብር ኣለኻ፣ ከምዚ ትገብር ኣለኻ፣ እዚ ጠጠው ክብል ኣሎ፣ እዚ ከምዚ ክኸውን ኣሎ ክንበሃሃል ኣለና። ተዘይኮነ ነንሕድሕድና መዓስ ዳ ኢና እሞ ኣንጻር እዞም ማሕበር ለማኖ ትግራይ ንኸውን? መዓስ ዳ ኢና እሞ ኣንጻር እዞም እዱግ ንኸውን? ንዓይ ኩሉ ኣምሓራ ይኹን ሻንቅላ እዩ ንዓይ ኣጥዋት ኣዴታተይ ዝቆረፀይ ብውልቀይ እየ ድብለኩም ዘለኹ። ከም ናተይ ትኸዱ ትግራዋ ይኹን ኣጥዋት ኣዴታተይ ንብረት ኣቦታተይ ብዘመተይ። ግን ሰላም እንድሕር ተባሂሉ ልዕሊ ሰላም የለን። ከይፈተኻ ኢኻ ትቕበሎ። ሰላም ስለ ዝኾነ ጥዑም ንሕና ናብራና ንገብር፣ ንሶም ከዓ ስርሖም ይገብሩልና ማለት እዩ። ስለዚ ኣብ ከምዚ ምስዚ ኸማን ዕርቂ ዝበሃል ዘሎስ ኣብ ነንሕድሕድካ ውሕውሕ እንዳተባሃልካ ውሕውሕ ሃገራውያን ንሃገር ኮፍ ኢሉ ዝሓድር ኮፍ ኢላ ትሓግር እንድሕር ኮይኑ ኩሉ ሻዕ እንታይ ክንገብር ኣለና? ጌጋታት ከም ዘሎ ኣሪምና ጠቕላላ ዝሰዕረሮ ተኮይኑ ንዑ ኣካል ኣለዎ፣ ኣካል ኣለዎ ንዑ። ስለዚ ኣብ ከምዚ ነድህብ ንሕና ከዓ ንፀላእና ክነባርር እንድሕር ኮይንና ኣኽላባት ቅድም ዳ ዓፅሚ ንፍሓቕሲ ፀላኢና ነባርር ኢሎም። ሕጂ ኣኽላባት እዮም እዚኦም። ቅድም ፀላኢና ነባርር ኢሎም። ምክንያቱ ሕጂ ንሕና ከዓ ኣብ ከምዚ ነንሕድሕድና ንፍሓቕ ቅድም ንፀላእትና ንፍሓቕ፣ ኣብ ክንዲ ነንሕድሕድና ንወናጀል ቅድም ንፀላእትና ነጥፍእ። ኣብዚ እቲ ሓይሊ፣ ኣብዚ እቲ ንቕሓት፣ ኣብዚ ከዓ እቲ መኸተ ደሉ። ካብኡ ሓለፈ ተረፈ ግን ኣብ ነንሕድሕድካ ምውንጃል፣ ኣብ ነንሕድሕድካ ምፅራፍ፣ ኣብ ነንሕድሕድካ ምንዓቕ ግን ንሕናሲ ኣደዳ ናይ ፀላእትና ንኸውን ኣለና መስለኒ እንተዘይተጋግየ። ቁሩብ ብፍላይ ኣለኹም ኣለኽን ክብል ኣይክእልን እየ፣ ግን ትርእዮ ኢኻ ኣብቲ ትዕዝብቲ። ናይ ብዙሕ ኮሜንት ምፅሓፍ ኣይፈቱን እየ። ከይረኣኽዎ ዝሓለፈኒ ኮሜንት ግን ውሕድ እየ ትብል ኣነ ትምክሕቲ ኢለ ደይኮንኩ ይርየ። ግን እቲ ገለገለ ካብ ሓቂ ዝሓለፈ እዩ። ደይድሊ ነገር፣ ደይድሊ ነገር፣ ደይድሊ ነገር፣ ደይድሊ ነገር። ነዚ ሰብ እጃሙ ከበርክት ከሎ ክጋገ ከም ዝኽእል ንፈልጥ ኢና። እጃሙ እናገበረ ከሎ ከዓ ንስኻ ደው በል ኢኻ ትብል እምበር ጠቕላላ ከም ዘይናትካ ኣይትሕኸኩን። ኣብ ከምኡ ሕጂ ሓያላት ንኹን፣ ኣብ ከምኡ ፈቃራት ንኹን። ደዓበየ ፀላእ ኣለና ኣብቲ ደቡብ ንዘለኣለም ከምዚ ፈንጂ ንዘለኣለም እንተመፁኻ ፀገም፣ እንተኸድካዮም ፀገም፣ እንተረኣኻዮም ፀገም፣ እንተረኣዩኻ ፀገም፣ እሶም ኣለውና ፀገም። ክንዲ ገለ ዝኸውን ፀገም ኣለና። ምስኦም ከማን ሰላም ተባሂሉስ ንሕና ንሰላም ክንብል ከለና እሶም ከዓ ኣንጻር ኩናት ከዓ መሸንፍሕትር ኣሎ። ዋላ ፈሓትር ይፈሓትር ግን እቲ ግዜ ኣኺሉ እዩ። ግዜ ሰላም እምበር ግዜ ኩናት የለን። ሕጂ ትግራዋይ ንደደቢት ከይዱ ብሬና ልዕሊ ዝዋግኦ ኣሎ ድዩ የለን? ኣላሁ ዓለም ንርኣዮ። ግን ኣነ ንስኹም እንደይኮና ነቲ ሃገር ኢሎም ዝተፈጥሩ ኣሕዋት ኣለውና። ንዕኦም ሰላም ንምነየሎም፣ ንዕኦም ፍቕሪ ንምነየሎም፣ ንዕኦም ከብቅዓሎም ንምነ። ሰላም ንደሊ ልዕሊ ማንም። ነቶም ኣብቲ ግንባር ዘለዉ ኣሕዋትና ክንብል፣ ነቶም ዕድሚኦም ሙሉእ ኣብቲ ጉድጓድ ዘለዉ ኣሕዋትና ለይትን ቀትርን ሃገር ክሕልዉ ንዕኦም ክንብል ሰላም ክንደሊ ልዕሊ ማንም። ኣነ ንስኹምን ኣብቲ ዝጠዓመ ፍርናሽ ኢና ደቂስና ንሓድር። እቲ ዝጠዓመ ላዛኛ ከዓ በሊዕና ንሓድር ኣለና። ንሳቶም ኣሕዋትና ግን ማይ ፈለቕለቕ ዓደስ ዘይብሉ እዮም ዝበልዑ ዘለዉ። ሓንቲ ንጣር ምስ ህሉው ኩነታትና ዘለና ንሕና ከመይ ገይሮም ሕልፎ ኣለዉ ወታደራትና ንፈልጥ ኢና። ክዳን ተቐዲዳትኒ ኢልካ ክዳን መርፍእ ጌርካ ትልግበሉ ሰዓት ኢና፣ 21 ክፍለ ዘመን ኣሕዋትና እዮም። እዚ ሰላም እንተመፂኡ ግን ካልእ ለውጢ ክመፅእ ስለ ዝኽእል ንሰላም ንሕና ከዓ ነንሕድሕድና ሰላም ክንእውጅ ኣለና። ብፍላይ ዝነበረ ጌጋታትና እናኣረምና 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 ሰላማዊት ዝኾነት ደሴት ክንገብራ ኣለና። እዛ ፌስቡክ ናይ ኤርትራውያን ሰላማዊት ደሴት እዛ ፌስቡክ እየ ዝብለኩም ዘለኹ። ኣብዚ ኸ እዩ ዘሎ እቲ ሓይሊ፣ ኣብዚ ኸ እዩ ዘሎ እቲ ንቕሓት። ካብ ዝሓለፈ ተረፈ ግን ዘይንሕና ክንመስል ኢና፣ ኣብ ዘይተደልየ ከዓ ክንኣቱ ኢና። ካብ ከምዚ ግን ቁሩብ ንቕሕ ንበል፣ ቁሩብ ንቕሕ። ውልቃዊ መጥቃዕቲ ይትረፍ፣ ውልቃዊ መጥቃዕቲ ይትረፍ። ጌጋ እንተተፈጢሩ ቅድም ፈትን፣ ብለባማት ጌርካ ፈትን፣ ብሽማግለ ጌርካ ፈትን። ድጋገ ተሎ ስቶፕ ስቶፕ ትብሎ። ተኣብዩ ይኺድ ይንፈር፣ ተኣብያ ትኺድ ትንፈር። ግን ኣብ ገምገም ዘሎ ሓውኻ ግን ኣይተጥድፎን ኢኻ፣ ትመልሶ ጥራሕ። ስለዚ ኣብ ከምኡ ገለ ባእታታት ይረአ ኣሎ እሞ ቁሩብ ኣሕዋት ኮይና ነንሕድሕድና ንረዳዳእ፣ ነቲ ጌጋና ንኣርሞ ዝብል ርድኢት ኣለኒ። ካልእ ምናልባት እዞም መምሃራን ንብሎም ዘለና እቲ ናይ መወዳእታ ርእስና መምሃራን ወይ መምህር ዶ ንመምህር ኾነ እዩ ድብል። ንሕና ብፍላይ እዞም ነጋዶ ናይ ትግራይ ወይ እዞም ለማኖ ናይ ትግራይ ወይ እዞም ተምሃሮ ናይ ደደቢት ንመሪሕ ውድብ ህዝባዊ ግንባር ብዝኾነ ይኹን ክልስ ሓሳብ ክምህሮ ኣይክእልን እዩ፣ ክስዕሮ ኸ ኣይክእልን እዩ። ነስግድ እምበር ኣይንሰግድን ኢና ንብል ከዓ ንመሪሕ ውድብ ህዝባዊ ግንባር ንእሙን ህዝቢ ኤርትራን ሒዝና ኢና። ሕጂ እውን ደጊመ ደጋጊመ ሓያል ንቑሕ ውድብ ኣለና። ንውድብና ልኢኽና ኸዓ ኣብ ናይ ውድብና ኸዓ እንተዘይፈረድና ሕሸና። ዓቕሊ ዝበሃል ኣሎ። ዓቕሊ ትዕግስቲ ንግበር። ኣብዚ ጫቕ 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 ኛው ኛው ዝበሃል ኣሎ ከም ናይ ከልቢ ሶሻል ሚድያ። ኖ። ጥንስትሲ እንታይ ይብልዎ ኣለዉ ኣቦታትና ክምስሉ ከለዉ፣ እንተፈሰወትሲ ደሓረሰት ኮይኑ መስላ ኢሎም። ከምኡ እዩ ዘሎ ነገሩ። እንተተዛረብናሲ ገለ ነገር ዝመጽእ ይመስለና፣ ወይ ሆሆ ተበልናስ ገለ ነገር። ኖ፣ ግዜኡ ከይኣኸለ ዝኸውን ነገር የለን። ንሰላም ተኣዊጁ ኣሎ። ብኸመይ እቲ ሰላም ክመጽእ? እቲ ጭራ ነፊሱ ኣሎ። መዓስ እዮም ካብ ወታደራትና ክወፁ ንጸበ? መዓስ እዩ እቲ ዶብና ከምዛ ንፈልጣ ክኸውን ንጸበ? ዓቕሊ ንግበር። ካብ ዝነበርናዮ ነዊሕ እዩ። ስለዚ ኣብዚ ገለ ተንተንቲ ንመስል፣ ገለ ዓበስቲ ንመስል፣ ገለ ተሸይጥና ዶ፣ ገለ መሪሕ ውድብ ህዝባዊ ግንባር ብናፓል እንዳተጠብሰት ከላ ሃገር ቃሬት እንዳሸተቱ ከማን ሃገር ኣይሸጡን። መን እዩ ሃገር ሸይጡ? እቶም ከምኡ እዮም ዝብሉ ሸየጥቲ ሃገር። ኣብ 80ታት እኮ ኩላ ነብሳ ክተውፅእ ድሃደመት እኮ ኣላ። ሓቀይ እንድዩ? ነቲ ዘሎ ምፅዋር ስኢናቶ ኣብ 80ታት ናፓል እንዳተጠብሰት ከላ ሃገር ገዲፎማ ድመፁ ኣለዉ። ሕጂ ሃገራውያን ኣለዉ። እንታይ ኢሎሞም መንግስቲ ኤርትራ? ዋላ ሓንቲ በልዎ። እንታይ ኢሎሞም? ምክንያቱ ካብቶም ላንጋ ላንጋ ዘይኮኑስ ካብቶም ዘይዕዉታት እዮም። ኣብ መጀመርያ ጀሚሮሞ ግን ኣይወድእዎን። ንዕኡ ስዒሮም፣ ንዕኡ ጨሪሾም ግን ኣብ መጨረሻ ናጽነት ዘምጽኡ መሪሕ ውድብ ኣለና። ውድብና ከ ኣለና፣ ብህይወት ኣሎ። ውድብ ህዝባዊ ግንባር ልኢካ ከ ህዝቢ ኤርትራ ክትጠራጠር ዝብል ኣነ ግምት የብለይን። ስለዚ ሳፖርት ናይ መንግስትና ክንከውን ኣለና። ንመንግስትና ክንኣምን ኣለና። ልዕሊ መንግስትና ከ ንኤርትራ ዝሓልየላ የለን። ኣሜሪካ ኣይትሓልየልና፣ ካናዳ ኣይትሓልየልና። ንሕና እውን ኣይንሓልየላን። ኣብ ዝጥዕመና ኢና ዘለና። ሓቂ ሓይሽ። ሓቂ እንድሕር ኮይኑ ሓቂ። ንሓቂ ከዓ ኩሉ ግዜ ብግንባርና ክንህረመሉ ኣለና። ወሽለኽለኽ ዝበሃል ከም ናይ ወያነ ግደፍዎ። እዚ ኮነለይ ኢልካ ዘረባ ምዝራብ ወይ ይመስለለይ ዶ ኢልካ ስኢልካ ጥውይውይ ኢልካ ዘረባ ግደፍዎ። ኣይናህናን እዩ፣ ኣየስርሓናን እዩ፣ ኣይባህርናን እዩ። ሰብ ሰብ ተኮይኑ ሓደ ሰብ ክኸውን ኣሎ፣ ክልተ ሰብ ክኸውን የብሉ። በቲ ሓደ ሕሱ፣ በቲ ሓደ ሓሚ፣ በቲ ሓደ ሰርቕ፣ ኖ። ሰብ እንድሕር ኮይኑ ሰብ ድሪቶ እንተዘይኮይኑ ብኸምኡ ከዓ እዩ ዝወግሕ ኣብዚ ዓለም። ስለዚ ብኸምኡ እንተዘይወጊሑ፣ ብኸምኡ እንተዘይከይድና ከዓ ንሕና ክዕውተና ኣይክእልን እዩ። ስለዚ በዚ እንዳበልኩ ዘረባይ ክዓጽየ። መምህር ንመምህር ክኾኖ ኣይክእልን እዩ። መራሕቲ ትግራይ፣ ተምሃሮ ናይ ሳሕል፣ ዓቕምኹም ሕሰቡ፣ ዓቕምኹም ተዛረቡ። ንህዝብኹም እሾኽ ኣይትዝርኡሉ። ሕጂ እውን እታ ደላትኩም ግዜ ስጋዕ ከምዛ ናይ ሰዳም ትሕነቑ፣ ነቲ ህዝብኹም ሕጂ ከዓ ፍቕሪ ዝርኡሉ፣ ሓድነት ዝርኡሉ። እተን ዘለዋኹም መዓልታት ማለት እዩ። ክንደይ መዓልቲ ክህልዋኹም ኢለን ግን እተን ዘለዋ መዓልታት። ስለዚ ከምዚኣ እንዳበልኩ ይዓጹ። ክብርን ሞገስን ነቶም ብህይወት ዘለዉ ዘይኮኑስ ነቶም ንስሌና ኢሎም ህይወቶም ዝኸፈሉ ሰማእታትና እዩ። ስንኩላትና እውን ምንኣስ ሰማእታትና እዩ። ንዕም ከዓ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ንሎሚ ምሸት ሓንቲ ጥዕምቲ ሙዚቃ ገይረ ከጋብዘኩም እየ። እታ ሙዚቃ ግን ዘይትፈልጥዋ ምዃንኩም ይገርመኩም። እስኪ መን ኮ ንገብረልኩም ይኸውን? መን? መን? ኣበይ እሞ ይፈልጥዎ? ኣነ ዝገብረልኩም ዘይትፈልጥዎ? እምነተ እዩ ህዝባዊ ግንባር፣ መትከለ እዩ ህዝባዊ ግንባር፣ ውድበ እዩ ህዝባዊ ግንባር። ኮስኪሱ ዘዕበየኒ፣ ዓቂቡ ዘዕበየኒ፣ ርእስኻ ምኽኣል ብናጽነት ምንባር። ዋሕሰ እዩ ህዝባዊ ግንባር፣ ሓበነ እዩ ህዝባዊ ግንባር፣ ጽላለ እዩ ህዝባዊ ግንባር። ኮስኪሱ ዘዕበየኒ፣ ዓቂቡ ዘዕበየኒ፣ ርእስኻ ምኽኣል ብናጽነት ምንባር። መዛዓበዱ ዘይዓብድ፣ እሳት ግላዊ ዘይሰግድ፣ ሰማይ ነጒዱ ዘይርአ። ኣብ ግዜ ጽንኩር ዝበርህ፣ ኣብ ግዜ ጸላም ዝበርህ። ገዳም ናይ ጀጋኑ ቀጽሪ ሰማእታት፣ ትርግታ ኣናብስ ደጀን ናይ ውጹዓት። ደምበ ማእከልነት መትኒ ብጻይነት፣ ዓንዲ ሕቖ ሓፋሽ እምነ ኩርናዕ ሰረት። ንሓፋሽ ወዲቡ ኣንቂሑ ኣስሚሩ፣ ወንጭፍ ዳዊት ጎልያድ ስዒሩ። በበናበልዎ እምባ ዝሓፈረ፣ ንዘይንቡር ምንባር ንቡር ዝቐየረ። እምነተይ እዩ ህዝባዊ ግንባር፣ መትከለይ እዩ ህዝባዊ ግንባር፣ ውድበይ እዩ ህዝባዊ ግንባር። ኮስኪሱ ዘዕበየኒ፣ ሓቢሩ ዘዕበየኒ፣ ርእስኻ ምኽኣል ብናጽነት ምንባር። ዋሕሰይ እዩ ህዝባዊ ግንባር፣ ሓበነይ እዩ ህዝባዊ ግንባር፣ ጽላለይ እዩ ህዝባዊ ግንባር። ኮስኪሱ ዘዕበየኒ፣ ሓቢሩ ዘዕበየኒ፣ ርእስኻ ምኽኣል ብናጽነት ምንባር። መጻሓበዱ ዘይዓብድ። ሕራይ። ኦኬ። ለዊሉ ዘይሰግድ፣ ሰማይ ለዊሉ ዘይርአ። ኣብ ግዜ ጽንኩር ዝበርህ፣ ኣብ ግዜ ጸላም ዝበርህ። ውዲታት ዘፍሸለ ናይቲ ዞባ ጎብለል፣ ኣብነት ናይ ጽቡቕ ናይ ኣፍሪካ መንዴል። እዚ መሪሕ ውድብ ህዝባዊ ግንባር ይምክር ይምሕር ዝሰርሕ ተኣምር። ህዝቢ ንክሕሾ ዝተወልደ ውድብ ናጽነት ዝሓደ ካብ ጩራ ጸሓይ ዕራብ። ዓይኒ እዝኒ ዓለም ማዕድን ዝቐየረ፣ ብደም ዝተረፈ ውሑስ ዝገበረ። ዓወት ንሓፋሽ ኢሉ ህዝባዊ ግንባር፣ ዓወት ንሓፋሽ ኢሉ ህዝባዊ ግንባር፣ መትከል ህዝባዊ ግንባር፣ ህዝባዊ ግንባር፣ መትከል ህዝባዊ ግንባር፣ ህዝባዊ ግንባር፣ ብርእስኻ ምኽኣል ብናጽነት ምንባር። ዓወት ንሓፋሽ ኢሉ ህዝባዊ ግንባር፣ ዓወት ንሓፋሽ ኢሉ ህዝባዊ ግንባር፣ መትከል ህዝባዊ ግንባር፣ ህዝባዊ ግንባር፣ መትከል ህዝባዊ ግንባር፣ ህዝባዊ ግንባር፣ ብርእስኻ ምኽኣል ብናጽነት ምንባር። ዓወት ንሓፋሽ ኢሉ ህዝባዊ ግንባር፣ ዓወት ንሓፋሽ ኢሉ ህዝባዊ ግንባር፣ መትከል ህዝባዊ ግንባር፣ ህዝባዊ ግንባር፣ መትከል ህዝባዊ ግንባር፣ ህዝባዊ ግንባር፣ ብርእስኻ ምኽኣል ብናጽነት ምንባር። ዓወት ንሓፋሽ ኢሉ ህዝባዊ ግንባር፣ ዓወት ንሓፋሽ ኢሉ ህዝባዊ ግንባር፣ መትከል ህዝባዊ ግንባር፣ ህዝባዊ ግንባር፣ መትከል ህዝባዊ ግንባር፣ ህዝባዊ ግንባር፣ ብርእስኻ ምኽኣል፣ ብናጽነት ምንባር። ሕራይ፣ ሓንቲ ናይ መወዳእታ እውን ሓንቲ ካልኣይቲ ክጋብዘኩም እየ። ሕጂ ዝኾነ ሰብ ኣይትደውሉ፣ ግዜ የለን። ስለዚ ሓንቲ ከጋብዘኩም እየ፣ ምኽንያቱ ግዜ ኣለና ስለ ዘሎ። ክቡራት ተኸታተልቲ።